نحنا حلفي جبرلنا يبلنا زي وهابنا ون يبلنا نحنا زولنا اللوننا نحنا نتناني الرجاء قصلنا مسل عرسو ساننا يكبرلنا بتوم حقاو وكلنا حيزوم ويكعبت حقاوي وكلنا زحز أكل تشيمهم أب حلاف الناس زلوا أكلات يمرح يتخكلي كاون العلي كتنيا زخونه ناي مريحنت سم زي توهو ግን ሕብረተሰብ ዘንቀሳቀስ አካል አለው በብኸባቢው በብብርኩ በባዕሎም ብናይ ባዕሎም መንገዲ ለዚ ብሕታዊት መማረጽይትና ተጠቂምና ኢና ድረልናዮ ንመረጽ ዝደለናዮ ንድርብ እምበር ካልእ ዝኾነ አካል ዝልእኸልና ወምዚ ምስለኔ ዝበሃል ዓይነት ኣይንቅበልን زعت حتى نيوق قليل فتسيمو حساب زغل يكون بتفطرو تناصل وقي يكون دمر تخوينا زبال كبيديو صوتاكو بهوت سبيو باكال سبيو بعبي هافتي عدي تحطو وش تخساب زهالو تحطو العلو قالس زغل حيلي مهالو دو زبل حتى خل علي خلي يكون كل يخلي قل معس نينا يولدو زدحن زي حزب سلطان زل حيلي ناب سلطان مسمصه اتناي مجمريا سراح غير زوسدو حزب تግራይን مريح ودف حزب تግራይ ዝኾነ ودف وحاتن افتحلف عتقاو ارس زخفلو مسواዕትነትን بمسواዕትነት ዘረጋገጽዎ ዓወትን ጎሊሁ ደሚቁ ከይቅጽል ከሐስስ ጥራሕ ዘይኮነስ በአንጻሩውን ንህዝብ ኢትዮጵያ ዝጎድአ ብዙሕ መከራን ግፍዕን ዘብጽሐ ኮይኑ ክረአ ንምግባር እዩ ጻዕርታት ይገብር ነይሩ እዚ ዝርዛር ዘልየሉ እዋን ብዙሕ ግዜ ወሲድካ ክዝርዘር ይኽእል እዩ ክጽሓፍ ይኽእል እዩ ብጣዕሚ ብዙሓት መንገድታት ተኸቲሉ እዩ ናይ ጸለመ ተግባር ከካይድ ሞኪሩ ግን ሰቂልና ቶም ወደባባይ ዝረቡ ዝነበሩ ጥራሕ ወሲድካ እተው 27 ዓመታት ዝተመዝገበ ምዕባለ ከም ምዕባለ ኸይርአ ኣብ ልምዓት ይኹን ኣብ ህንጸት ዲሞክራሲያዊ ስርዓት ዝኸድናዮ ርሕቐት ዕርዩ እንድሕሪ ዝመልስ ጥራሕ ዘይኮነስ በአንጻሩ ክርአ ንምግባር ብዙሕ ምንቅስቃሳት ገይሩ ትግራዋይን ተጋዳላይን ኮነ ኢሎም ኣብ ስርቅን ምጭብርባርን ኣብ ዘረፋን ከም ዝነበሩ ሰቢኹ ንኹሎም ብሄራትን ብሄረሰባትን ክበሃል ብዝኽእል ደረጃ ንኹሎም ክልላት ክበሃል ብዝኽእል ደረጃ ሃፍትኩም ይውረር ነይሩ ስልጣን ተሓዲኩም ነይርኩም ስልጣን ኣብ ውሕዳት ውልቀ ሰባትን ኣብ ተጋሩን ጥራሕ ነይሩ ዝብል ናይ ፕሮፓጋንዳ ዘመቻ የካይዱ እቲ ናይ ፕሮፓጋንዳ ወፍሩ ብኩለን ሚድያታት ዝተደገፈ ነይሩ ከምቲ ዝፍለጥ ናይ ስርዓት እዚ ባህሪ ናይ መጀመርያ ስርሑ ሚድያ ምቁፅጻር እዩ ገይሩ ናይ ውልቀ ሚድያ በለን ናይ መንግስቲ ሚድያ ናይ ብሮድካስቲንግ ናይ ኩለን ዓይነት ሚድያታት ነስራሕ እዚ ሆፍራ ሰፊሕ ምንቅስቃስ ይገይሩ ካብቶም መጻጽኡ ጀሚሩ ሓደ ምስ ናይ ኢትዮጵያ ሓድነት ምስ ዕብየት ኢትዮጵያ ይኸዲኦም ዝበሎምን ይጥዕሙኦም ዝበሎምን ቃላት መሪጹ ዝመጸ ጠቅላይ ሚኒስትር ስለ ዝነበረ ብዙሕ ሰብ ከድምጾ ከከታተሎ ስሒቡ ነይሩ ንነገሩ ድሕሪ ኢልና እንተኸይድና ምስ ናይ ሕብራዊ ወያነ ዝበሃል ዝተኣሳሰረ መጻጽኣ ስለ ዘሎ
እዞም ሕብራዊ ወያነ ዘካይዱ ኣካላት ከዓ ከምዚ ዝበለ ከይዲ ስለ ዝኽተሉ ብኩሉ መልክዑ ማለት እዩ ትስልቲ ንሱ ተጠቂሙ እዩ ህዝቢ ናይ ምድንጋርን እቶም ተቃለስትን ንምዕባለ ኢትዮጵያ ዓብይ ዋጋ ዝኸፈሉን ህዝብታትን ሓይልታትን ኣብ መላእ ኢትዮጵያ ክጽልኡ ንባዕሉ ከዓ ተቐባልነት ክረክብ መኪሩ ሕዚ ውሰድ እሞ ኣብ ኣደባባይ ወፂኻ ከም ዝብእ ቀትሪ ክሰኣል ምእንታን ዝብእ ቀትሪ ብዝብል ተዘረየብሉን ህዝቢ ትግራይ እሱ ጥራሕ ኣይኮነን ፀጉረ ልውጥ ኣለዉ ኣብ ኩሉ ከባብታት ራዕዲ ክፈጥሩ ዝተለኣኹ ሰባት ኣለዉ ዝነበሮም ናይ ስልጣን ዕድልን ሃፍትን ተጠቂሞም ዘዋፈርዎ ሓይሊ እዩ ስለዚ ኩልካ ተኸታተል ዝብሉ እውን ባዕሉ ብኣንደበቱ ኣብ ኣደባባይ ኣውጅዎ ጽኑሕ እናበለ ካልኦት ሽማት እውን ቀፂሉ ካንሰር ተባሂሉ ህዝቢ ትግራይ ካልኦት ይትረፍ ተጠሊዑ ኣብ ኣደባባያት ኣብ ክልላት እናዘረ ደርጊ ዝተሳዕረ ብወያነ ኣይኮነን ኢሉ ዕርዩ መሪር ተጋድሎ ተኻይዱ ብጣዕሚ ብዙሓት ብዓሰርተታት ሽሓት ዝቁፀሩ ህይወቶም ዝኸፈልሉ ኣካሎም ዝጎደልሉ ቃልሲ ንሱ ዘምፅኦ ዓወት ከም ዘየለን ብካልኦት ኣጋጣሚታትን ብካልኦት ምክንያታትን ከም ዝኾነ ጌርካ ክስበኽ ተገይሩ ስለዚ ብኩለ መዳይ እዩ ኸይዱ ማለት እዩ ካብኡ ሓሊፉ ናብ ጭቡጣት ስጉምትታት እውን ተሰጋጊሩ ህዝቢ ትግራይ ምእንታን ከይሓልፈሉ ኢንቨስትመንት ኣብ ትግራይ ከይስፋሕፋሕ ከይቕፅል ናይ ወፃኢ ኢንቨስተራት ከይተረፈ ንትግራይ ከይኸዱ ፍቓድ ክስእኑ ክጉላእልኡ ኣብ ኩሎም መስሪያ ቤታት ብዕሊ ምንቅስቃስ ተገይሩ ካልእ ተሪፉስ ናይ ኣውሮፕላን ምንቅስቃሶም ክሳብ ምእጋድ እውን ተበፂሑ ኣብቲ መወዳእታ ቅድሚ ጥቅምቲ 24 ዝነበሩ ግዜያት ማለት እዩ ናይ ትራንስፖርት ምንቅስቃስ ከም ዓዲ ትግራይ ምስ ኩለን ክልላት ከይትራኸብ ዝገብሩ ዕንቅፋታት ብሰፊሑ ተፈጺሙ ኣብዚ ሕዚ ዘለናዮ ናይ ወሎ ከባቢ ድሕርቲ ሓይል ናብ ስልጣን ምምፁ ዝኾነ ዓይነት መኪና ናብ ትግራይ ከይኸይድ ካብ ትግራይ ናብ ኣዲስ ኣበባ ኣንፈት ከይንቀሳቐስ ተገይሩ እዩ ዝኾነ ዓይነት ሸቐጥ ከይንቀሳቐስ ተገይሩ እዩ ከይንቀሳቐስ ምግባር ጥራሕ ኣይኮነን ብዙሕ ሸቐጣት ናይ ትግራይን ተጋሩ ነጋዶን ዝገብርዎ ዝነበሩ ምንቅስቃስ ወይ ተወሪሶም ወይ ተቃፂሎም ብዝኾነ ሓደጋ ክበፅሖም ተገይሩ እዩ በዚ ኣንፈት እዚ ከም ኣብነት ይጥቀመሉ ኣለኹ እምበር ዳርጋ ብኩሉ ኣንፈታት ዕንቅፋት ዘይነበረ ይነበረ እንተተባሃለ ምግናን ኣይኮነን ኣብቲ ፖለቲካዊ ቋማትን ፖለቲካዊ ውሳነታትን እውን ርኢና ኢና ኣብ ዓለም ክሳብ ሕዚ እቲ ዝዓበየ ናይ ዲሞክራሲ መግለፂ ተገይሩ ዝውሰድ ከም ተፈጥሯዊ መሰል እውን እናተወሰደ ዘሎ ንባዕልኻ ናይ ምምሕዳር መሰል እዩ እዚ ናይ ባዕልኻ ናይ ምምሕዳር መሰል ብመረፃ እዩ ዝፍፀም ናይ ኢትዮጵያ ሕገ መንግስቲ ይኹን ናይ ትግራይ ሕገ መንግስቲ በቢ5 ዓመቱ መረፃ ተገይሩ ሓዱሽ መንግስቲ ከም ዝቐውም ተደንጊጉ እዩ እዚ ብቃልሲ ዝተረጋገፀ ሕጋዊ ሕገ መንግስታዊ መሰል ተግባራዊ ክገብር ህዝቢ ትግራይን መንግስቲ ትግራይን ምንቅስቃስ ክገብር እንተሎ ሕጋዊ ብዘይኮነ መንገዲ ናይ ባዕሉ ስልጣን ከናውሕ ዝደለየ ናይ ኣብይ መንግስቲ ነቲ ናይ ባዕሉ ስልጣን ጥራሕ ኣይኮነን ከናውሕ ተማጉይቱ ተንቀሳቂሱ ኣብ ትግራይ ይኹን ኣብ ካልእ ከባቢ ብዝኾነ መንገዲ መረፃ ምክያድ ከም ዘይከኣል ኣውጁ ብፍላይ ከዓ ትግራይ ስለ ዝነበረ እቲ ዘይመረፅናዮ መንግስቲ ኣየመሓድረናን ስለ ዝኾነ ናይ ክልልና መንግስቲ ክንመርፅ ኣለና ዝብል መንግስትን ህዝብን ውድብን ተጣሚሮም ዝገብርዎ ዝነበሩ ምንቅስቃስ ብስፍሓት ዝፍፅም ዝነበረ እምበኣር ኣብ ትግራይ እንድሕር ደኣ መረፃ ተካይዱ ኮይንኩም ዝበልክኹም ዘይትሰምዑ እንተኮይንኩም ኣነ ዝሾምኩልኩም መመሓደሪ ዘይቕፅል ኮይኑ
ኣዴታት ክበኺየን መናእሰይ ክሞቱ እዮም ዝብል ብግልፂ ኣብ ኣደባባይ ብናይ ባዕሉ አንደበት ኩናት ኣውጁ በዚ ስቀይበለን ኣብ ናይ ፌደራል ትካላት ዝነበሩ ኣብ ሓላፍነት ዝነበሩ ተጋሩ ብሙሉኦም ካብቲ ሓላፍነት ተኣልዮም በብውልቆም ብዝፈጸምዎ ጥፋኣት ኣይነበረን በብውልቆም ናይ ብቕዓት ፀገም ኣለዎም ብዝብል ምኽንያት እውን ኣይነበረን ተጋሩ ብምዃኖም ኣብ ስልጣን ክቕጽሉ የብሎም እንተባሂሎም ዝተኣለዩ እዮም ኣብ ማእኸል ሃገር ኣብ ዝተፈላለዩ ክልላት ዝነበሩ ሰብ ሃፍቲ ብሙሉኦም ሃፍቶም ባዕሎም ንባዕሎም ከየመሓድሩ ከይንቀሳቐሱ ዝተፈላለየ ናይ ሓሶት ምህዝቦን ጸለመን እናተገበረ ካፍቲ ዝተዋፈሩሉ ዓውዲ ክወፁ ሃፍቶም ብዘይ ገባብ ክዝረፍ ሰፊሕ ምንቅስቃስ ተገይሩ ብዙሓት ተጋሩ እውን ተኣሲሮም ኣብ ስልጣን ዝነበሩ ይኹን ኣብ ካልኦት ናይ ውልቆም ስራሕቲ ዝነበሩ እናተመረፁ ምእሳር ተጀሚሩ እዚ ካብ መጀመርያ ጀሚሩ ዝገበሮ ምንቅስቃስ እዩ ስለዚ ብሚድያን ብዶክሜንተሪ ፊልምታትን ተደጊፉ ብናይ ኣደባባይ መደረታት ተደጊፉ ከምኡውን ብተግባር ኣብ ኩለን ከባቢታት ህዝቢ ትግራይ ከም ህዝቢ ኩናት ተኣውጅሉ ጥራሕ ዘይኮነስ ድሕሪ ሕዚ ፈተኻ ጸላእኻ ከም ህዝቢ ኣይትነብርን ኣይትሕይልን ዝብል መልእኽቲ ዝተመሓላለፈሉ እዋን እዩ ነይሩ ማለት እዩ እዚኣ ብተግባር ንምስናይ ቅድም ክብል ዝተፈላለዩ ሓይልታት ብምውፋር ተናጸል ሓይልታት ብምውፋር ዝተገብረ ሙከራታት ከም ዘየዋጾ ምስ ፈለጠ ብደቡብ ብምዕራብ ናይ ኢትዮጵያ ሓይልታት ናብ ትግራይ ክወፍሩ ሰፊሕ ምንቅስቃስ ተገይሩ ጥራሕ ዘይኮነስ ተቀራሪቦም ካብ ጎንደር ሓሊፎም ካብ ደሴን ወልድያን ሓሊፎም ኣፍተን ወሰን ናይ ትግራይ ዝበፅሑ ኣህርታት ነይሮም እቲ ውሽጢ ዝነበረ ናይ ሰሜን እዝ ተባሂሉ ዝፅዋዕ ሓይሊ ብተመሳሳሊ ክዳሎን ኣብ ውሽጡ ዘለዉ ተጋሩ እውን ዝተፈላለየ ዓይነት ስጉምቲ ክውሰዶም ዝቕተሉ ክቕተሉ ዝእሰሩ ክእሰሩ ከከም ናይቶም ኣባላት ጥንካረ ዝውሰድ ስጉምቲ ክሰፍሕ መደወፅ እዩ ብሰሜን ከዓ ሓይልታት ናይ ኤርትራ ናብ ድንበር ክጽጉዑ ተገይሩ እዚአን ኩለን ተገይረን 24 ተተሓልፍ ነይራ ድሕሪ ውሑዳት መዓልትታት ታ ኩናት ባዕሎም ጀሚሮም ባዕሎም ክውድኡ ወያ ነይራ ተደልየት ስለዚ ጥቅምቲ 24 መንግስቲ ትግራይ ኩናት ስለ ዝደለየ ዝገበረ ኣይኮነን ንኩናት ተዳልዩ ስለ ዝነበረ ዝፈጽሞ እውን ኣይኮነን ንኩናት ኣይተዳለወን ነይሩ ኩናት እውን ኣይደልን ነይሩ ኩናት ዝደሊ ህዝቢ ምረጻ ይካይድን ኩናት ዝደሊ ህዝቢ ኩሎም ጉዳያት በሰላማዊ መንገዲ ክፍትሑ ተደጋጋሚ ጻውዒትን ሕቶን የቀርብን ኩናት ዝደሊ ህዝቢ ይኹን መንግስቲ ኣቀዲሙ ካልኦት ምድላዋት ምገበረ ነይሩ ግን ኣብዚ ዓዲ እዚኣ ኩናት ተደጋጋሚ ዝተራእየን ህዝቢ ትግራይ ከዓ ኣብዚ ኩናት እዚ ብዙሕ መከራ ዝረአየ ብዙሕ ዋጋ ዝኸፈለ ህዝቢ ስለ ዝኾነ ኩናት ዝናፈቐሉ ዝኾነ ዓይነት ምኽንያት ክህሉ ይኽእል ኢልካ ክትርኢ ትኽእልን ስለ ዝኾነ ጥቅምቲ 24 እንታይ ዳ እዩ ተገይሩ እንተኢልና እታ ኣብ ልዕልና ኣንጸላልያ ዝነበረት ሓደጋ ኮፍ ኢልና ክንጽበያ ስለ ዘይነበረና ኢድናን እግርና ነጣሚርና ክንጽበያ ስለ ዘይነበረና ክነኽሽፋ ስለ ዝግባእ ናይ ምኽሻፍ ስጉምቲ እያ ተወሲዳ ነቲ ተኣውጁልና ዝነበረ ተሰሊፉ ኣብ ክልልና ኣብ ከባቢና በፂሑ ዝነበረ ሓይሊ ኣብ ውሽጢ ከዓ ተዳልዩ ዝነበረ ናይ እዚ ሰሜን ሓይሊ ኮፍ ኢልና እንድሕር ዳኣ ተጸቢናዮ ከም ህዝቢ ከም ትግራይ ኣብ ኢድ ቁፅፅር ክንውዕል ስለ ዝኾነ ትምኒቶምን ድሌቶምን እዚኣ ከይትኸውን ሰሜን እዚ ባዕሉ ኣብ ውሽጡ
ብዙሓት ኣባላትን ኣመራርሓን ነቲ ከይዲ ናይ ፌደራል መንግስቲ ዘይቕበልዎን ዝቃወምዎን ስለ ዝነበሩ ምስኦም ብምምኽኻር ታስጉምቲ ተወሲዳ ዕጥቂ ሰሜን እዚ ብኣብዝሓ ኣብ ኢድ ትግራይ ክወድቕ ተገይሩ እዚ ክግበር ተሎ ሽዑ ምስታ ኩነታት ጉያ ንጉያ ዝመጽእ ዝነበረ ሓይሊ ክሕዞ ብዝብል እምበር ቅድሚ ዝነበረና ሓይሊ ከምቲ ኩልና ንፈልጦ ፖሊስ እዩ ፍሉይ ሓይሊ ፖሊስ ዝበሃል እዩ ፍሉይ ሓይሊ ፖሊስ ንስሩዕ ውግእ ዝተዳለወ ሓይሊ ኣይኮነን ስልጠንኡ ውደብኡ ምሕደርኡ ብጠቕላላ ድልውነቱ ሰፊሕ ስሩዕ ውግእ ተኻይዱ ኣብዚ ውግእ እዚ ስዒሩ ክወፅእ ዘኽእሎ ቁመና ሒዙ ዝነበረ ኣይኮነን ብበዝሑ እንተሪእናዮ እውን ካብቲ መከላኸሊ ሓይሊ ኣንጻር ክትሪኦ ጥራሕ ዘይኮነስ ብጠቕላላ እውን ዕርዩ ውሕድ እዩ ነዚ ዕላማ እዚ ዝተዳለወ ስለ ዘይኮነ ስለዚ ብበዝሑ ውሕድ እዩ ብወታደራዊ ክእለቱን ዓቕሙን ኣተሓሳስብኡን ንስሩዕ ውግእ ዝተዳለወ ይነበረን ግን ድማ መማረፂ ስለ ዘየለ እዚ ሓይሊ እዚ ከም መበገስ ተጠቒምካ ዝተረፈ ተበቲኑ ኣብ ሲብል ናብርኡ ዘሎ ግን ኣብ ዝተፈላለየ እዋን ምእንቲ ዓዲ ከገልግል ክእለተ ጥርዩ ዝነበረ ሓይሊ ተኣኻኺቡ ተን ዝተታሕዛ ብረታት ክጥቀመለን ንምግባር እዩ ተሞኪሩ ማለት እዩ ለዚ እታ ቅድሚ ጥቅምቲ 24 ዝነበረት ኩነታት ነዊሕ እዩ ብስፍሓት ክረአ እንተሎ ብዙሕ ነገር ክበሃል ይኽእል እዩ ብሓፂሩ ግን በዚ መንገዲ እዚኣ ገልፃ ዝደሊ ወፍሪ ናይ ጥቅምቲ 24 እንተዘይትካየድ ነይራ ቅልል ብዝበለ ገላልፃ ናብ ከቢድን ኣብ ሓፂር ግዜ ክንወፆ ዘይንኽእልን ፀገም ክንኣቱ ነይርና ኢልና ክንገልፆ ንኽእል ኢና ምክንያቱ ኩሉ ሓይሊ ኣብ ትሕቲ ምክልኻል ሓይሊ ስለ ዝነበረ ኣብ ውሽጢ ናብ ደገን ከዓ ስለ ዝነበሩ ብኩሉ ኩርናዓት እውን ስለ ዝነበሩ እቲ ናይ ኢትዮጵያ ሓይሊ ጥራሕ ዘይኮነስ ናይ ኢትዮጵያ መከላኸሊ ኣሎ ናይ ኣምሓራ ፍሉይ ሓይልን ምልሻን ዝበሃል ኣሎ ፋኖን ናይ ኤርትራ ሰራዊት ኣሎ ነዚኦም ኩሎም ኢድና ነግርና ነጣሚርና እንተዳ ፀኒሕናዮም ኮይና ትግራይ ከም ዘይነበረት ክገብሩ ኣይኽእል እዮም ህዝቢ ትግራይ ከም ህዝቢ ከይነብር ናይ ምጽናት ኣዋጆም ብዝለዓለ ደረጃ ክፍጽምዎ ነይሮም እዮም ሕዚ እውን በፂሕና ዘሎ ክሳራ ንእሽተ እዩ ማለት ኣይኮነን ግን በፂሕና ዘሎ ክሳራ ሕዚ ካብ ምትሳእ ኣብ ሓፂር እዋን ካብ ምትሳእን ናብ ዝደልናዮ ካብ ምብፃሕን ኣይዓገተናን እታ ናይ ጥቅምቲ 24 እንተዘይንፍፅም እሞ ንሶም በቲ ዝደልይዎ እንተዝኸዱ ነይሮም ግን ናይ ነዊሕ እዋን ፀገም ክንሽከም ኣብ ህዝቢ ትግራይ ከቢድ ሓደጋ ክወድቕ ክንግደድ ነይርና ኢና ኢለ እየ ዝሪኦ ህዝቢ ምጽናት እንትበሃል ተሎ ኩሉ ሰብ ቀቲልካ ምውዳእ ማለት ዘይክኸውን ስለ ዝኽእል ወላ እንተወሓደ እውን ወላ ዓቕሚ እንተሰኣነ እውን ኣብ ዝኾነ እዋን ትሕቶ ውሽጢ ክሳብ ዝሃለወ ትሕቶ ልዒሉ ክቃለስ ዝኽእል ሓይሊ መሃለዎ ዶ ዝብል ሕቶ ክለዓል ይኽእል ይኸውን ክህሉ ይኽእል እዩ ግን መዓስ ነየናይ ወለዶ ዘድሕን ዝብል ሕቶታት ተልዕል ተለኻ ዕርዩ ኣፀጋሚ እዩ ምላሹ ከምዚ እየ ዝሪኣ ብዘይ መራሒ ምትራፍ ዝበሃል ካብኡ ንላዕሊ እዩ ትድልየቶም እቲ ሕዚ ኣብ ኣመራርሓ ዘሎ ወይ ከዓ ብተለምዶ ስልጣን ንብሎ ናይ መንግስቲ ስልጣን ዝሓዘ ሓይሊ ጥራሕ ማለት ኣይኮነን ንሱ ከም ዘለዎ ክቐትልዎ እዮም ከኣርይዎ እዮም ካብኡ ወፃኢ ብቐፃልነት እውን ዕቑር ዓቕሚ ትግራይ ኮይኑ ከገልግል ዝኽእል ዝተማህረ ሕብረተሰባዊ ክፋል መንእሰይ ወለዶ ኮታስ ዓቕሚ ነቲ ቃልሲ ዓቕሚ ክኸውን ይኽእል እዩ ዝብልዎ ብምሉኡ ናይ ምቕሃም ዕላማ ሒዞም እዮም ተንቀሳቂሶም ልኡኽ ሒዞም እዮም ተንቀሳቂሶም ስለዚ እዚ እውን ዕርዩ ውስብስብን ናብ ዝኸፍአን ናብ ዝምህረረን ደረጃ ክበፅሕ ክገብሮ ይኽእል ነይሩ እዩ ንብሎ ዘለና ማለት እዩ መራሒ ክበሃል ተሎ ሓደ ግዜ ዝኾኑ 10 ሰባት ወይ 20 ሰባት ወይ 50 ሰባት ወይ 100 ሰባት ጌርካ ናይ ምርኣይ ነገር ኣሎ ከምኡ ኣይኮነን ሕብረተሰብ በቶም ሕጋዊ ውክልና ሒዞም ወይ ከዓ በቲ ሕጋዊ ውክልና ዝሓዘ ኣካል ተሸይሞም ኣብ ሓላፍነት ዘለዉ ኣካላት ይምራሕ እዩ ትኽክል እዩ ካብኡ ንላዕሊ ቀጥተኛ ዝኾነ
ናይ መሪሕነት ስም ዘይተዋህቦ ግን ሕብረተሰብ ዘንቀሳቀስ አካል ኣሎ በብኸባቢኡ በብብርኩ እዚ ብጥቅልል አባሃላ ዝተማሃረን ትኩስ ወነ ዘለዎን ሓይሊ መንእሰይ መበገሲ ብምግባር ምርኣይ ስለ ዝከኣል እየ ኣብቲ ምሁር ሓይሊ ሰብና ይኹን ኣብቲ ዕቁር ትኩስ ጉልበት ዘለዎ ዓቕሚ መንእሰይና ክበፅሕ ዝኽእል ዝነበረ ጉዳይ ዓብዪ እዚ ኣብ ናይ ሃይማኖት ትካላት እውን ከይተረፈ ዝቕፅል እዩ ምክንያቱ ናይ ሃይማኖት ትካላት መራሕቲ እውን ብባዕሎም ብናይ ባዕሎም መንገዲ ሕብረተሰብ ዘተሓብሩ እዮም ሕብረተሰብ ዝመርሑ እዮም ኣብ ካልኦት ማሕበራዊ ተሳትፎታት ሕብረተሰብ ናይ ምምራሕ ልምዲ ክእለት እምነት ዘለዎም ኣካላት እውን ከይተረፈ እዩ ትስጉምቲ ዝውሰድ ስለዚ ኣዝዩ ንምሕሳቡ ዘፅግም እዩ ብቻ ንሱ ንምሕሳቡ እውን ዘፀግም እዩ ስለዚ ብሕታዊት መማረፂትና ተጠቂምና ኢና ጥቅምቲ 24 ኦፕሬሽን ብምክያድ ክንረኽባ ንኽእል ረብሓ ረኺብና ናብዚ ሕዚ በፂሕናዮ ዘለና ደረጃ ክንበፅሕ ክኢልና ዘለና ኢልና ምውሳድ ንኽእል ኢና ወርሒ ሕዳር 2013 ዕሪ መስተንክራዊ ዝበሃል ስራሕ ዝተሰርሐሉ እዩ ሓደ መልክዑ ጎሊሁ ክረአ ዘሎ ብዙሕ ግዜ እታ ናይ መወዳእታ ዝበፅሐትና ግዝያዊ ፀገም ጎሊሃ ስለ ትረአ እቲ ቅድሚኡ ዝነበረ ዓወታትን ዝተሰርሐ ስራሕን ብዝግባእ ናይ ዘይምርኣይ ፀገም ዘለና እዩ ዝመስለኒ ከምቲ ቅድም ኢለ ዝገለፅክዎ ንእሽተይ ፍሉይ ሓይሊ ፖሊሲ ነይሩና ንስርዑ ውግእ ዘይተዳለወ ሓይሊ እዩ ነይሩና ንብል ኣለና ጥቅምቲ 24 እታ ስራሕ ምስ ተሰርሐት ፃውዒት እዩ ተገይሩ ንመላእ ትግራዋይን ዓቕሚ ንዘለዎን በታ ፃውዒት መሰረት ዝኸትት ኣካል ከቲት እዩ ሕዚ እውን እንተኾነ ዝመጣጠን ይነበረን ምስ ሓይሊ ፀላኢ ምክንያቱ ሓይልታት ፀላኢ ማለት ኩሉ መከላኸሊ ሰራዊት ኢትዮጵያ ናብኣ ወፊሩ ናይ ክልላት ፍሉይ ሓይልን ፖሊስን ዝበሃል ምልሻውን ሓዊሶም ናይ ኩለን ክልላት ኣዝሚቶም ብጀካ ትግራይ ናይ ካልኦት ክልላት ኩለን ማለት እዩ እቲ ናይ ኣምሓራ ምንቅስቃስ ድማ ፋኖ እውን ሓዊሱ ኣብቲ ናይ ኩለን ክልላት ጥራሕ ዝጠቃለለ ኣይኮነን ናይ ባዕሉ ድልየት ሒዙ ናይ ባዕሉ ዕላማ ቀሚጡ ናይ ደቡብን ምዕራብን መሬት ክወርር ኣብኡ ዘሎ ሃፍቲ ብጠቕላላ እውን ክወርር ይግበአኒ እዩ ኢሉ ብናይ ባዕሉ ፕሮፓጋንዳ ዝፈጠሮ ናይ መሬት ይግበአኒ ሕቶ ብሓይሊ ክምልስ ዝወፈረ ሓይሊ እዩ ነይሩ ናይ ኤርትራ ሰራዊት እውን ከም ዘለዎ ክበሃል ብዝኽእል ደረጃ ወፊሩ እዚ ይኣኽለንን ኢሉ ናይ ሶማልያ ሓይሊ ከም ዘወፈረ ይፍለጥ እዩ ካልኦት ፃውዒታት እውን ነይሮም ኣብቲ እዋን ዝተፈላለየ ምላሽ ዝወሃቦም ዝነበረ ንኣብነት ናይ ደቡብ ሱዳን እዚ ብመሬት ዝንቀሳቐስ ሓይሊ ጥራሕ ዘይኮነስ ናይ ኢትዮጵያ ኣየር ሓይል ሙሉእ ብሙሉእ ክንዲ ዝኸኣለ ክንዲ ዓቕሙ ኣዋፊርዎ ዘይኣክልኒ ኢሉ ናይ ድሮን ቴክኖሎጂ እቲ ናይ ዩናይትድ ዓረብ ኤሚሬትስ ንብሎ ኣምፅኡ ሓድሽ ቴክኖሎጂ ኢና ዓና እዚ ኩሉ ገይሩ እንትዋጋእ እንተሎ ኣብ ፀላኢ ዝበፅሐ ክሳራን ኣብ ወገን ዝበፅሐ ክሳራን ምርኣይ ብጣዕሚ ኣገዳሲ እዩ ዝመስለኒ ሕዚ ዳታ ንምዝራብ ኣይኮነን ኣነ እውን ዳታ የብለይ ግን ኩሉ ሰብ ዝኣምነሉ ዝርድኦ ናይ ዓለም ሚድያታት እውን እንተይተረፈ ዘቃልሕኦ ዝነበራ ብማእተ ሸሓት ዝቁፀር ሰራዊት ስኢኖም እዮም እቶም ሓይልታት እቲኦም ንሕና ብማእተ ሸሓት ክንስእንስ ይትረፍ ብማእተ ሸሓት ክነስልፍ ንኽእለሉ ዓቕሚ ስለ ዘይነበረ ውሕድ ሰራዊት እዩ ብጣዕሚ ንእሽተይ ክሳራ እዩ ነይሩና ብጣዕሚ ንእሽተይ ክሳራ ተራእዩ ዘይፈልጥ ጅግንነት እዩ ተራእዩ ይኹን እምበር እቲ ናይ ሓይሊ ዘይምምጥጣን ምንባሩ ካልኦት ብዝርዝረው ገምጋም ክረአዩ ዝኽእሉ ተወሰኽቲ ጉድለታት እውን ክህልዎ ይኽእሉ ኣካይዳ ውግእና ናይ ማን ህዝባዊ ኩናት ኮይኑ ሙሉእ ህዝቢ ክሳተፈሎ ምግባር ዝነበረና ኣመራርሓ እዚኦምን ካልኦትን ክግምገሙ ዝኽእሉ ብዝርዝር ግዜ ትርከብ እንተሎ ክንመሃረሎም ስለ ዘለና ንግምግሞም ንኸውንና ሓዊስካ
ጉለታት ስለ ዝነበረና ከይዱ ካብ ሕዳር 30 ክሓልፍ ኣይከኣለ ሕዳር 30 ሙሉእ ብሙሉእ ዝነበረና ስሩዕ ዝበሃል ውግእ ኣቑሙ ሓይሊ ጸላኢ ወይ ከዓ ጸላእቲ ግዝያዊ ልዕልነት ረኺቦም ንሕና ከዓ ግዝያዊ ውድቀት ኣጋጢሙና ኣብዚኣ ክልተ መማረፅታት እየን ዘለዋ ሓንቲ ከምታ ንሶም ዝደልይዋ ድሕሪ ሕዚ ተሳዒረ ኣለኹ ኢልካ መንብርካኽ ኢድካ ምሃብ ንሶም ዝደልይዋ ኩላ ክፍጽሙ ምፍቃድ እታ ካልአይቲ ካልእ መንገዲ እውን ኣሎ ካልእ መማረፂ እውን ኣሎ ስሩዕ ውግእ እዚ ክነካይዶ እንተዘይከኣልና እውን ግዝያዊ ልዕልነት እንተረኸቡ እውን እቲ ሕዚ ህዝቢ ንረኽበሉ ዝነበርናን ዘለናን ናይ ሚድያ ዕድል ሙሉእ ብሙሉእ እንተተቋረፀ እውን ህዝቢ ትግራይ እዩ እሞ በብዝኸኣሎ ባዕሉ ክቃለስ እዩ ኢልካ ኣሚንካ ክንዲ ዝኸኣልካዮ ትቃለስ መስዋዕትነት ክትከፍል ውፉይ ምዃን ስለዚ ካልእ ስልቲ ውግእ ምኽታል ይሓትት እዛ ካልአይቲ መማረፂ እዚኣ እያ ተኸቲልና እያ እዛ ካልአይቲ መማረፂ እዚኣ ክንክተል እንተለና ኩሉ ነገር ጥዑም ነይሩ ማለት ኣይኮነን ከቢድ እዩ ነይሩ ንምንታይ ከቢድ ኮይኑ ንራኸበሉ መንገዲ ኣይነበረን ኣበይ ክንደይ ሓይሊ መናመርሖ ይውደብ ከም ዘሎ ኳስ ዝፍለጥ ኣይነበረን ግን ሓደት ብጣዕሚ ዝገርም ብጣዕሚ እውን ዘኹርዕ ኩሉ ሻው እናተምሃርናሉ ክንነብር ዘለና ትግራዋይ ከይተዘራረበ ከይተኣከበ ልቡ ሓንቲ ኮይና ልብን ልቢ ተራኺቡ ኩሉ በቢ ዘለዎ ክቃለስ ከም ዘለዎ ወሲኑ ምቅላስ ብተናፀል ዘይኮነስ ብውደባ ክኸውን ከም ዘለዎ እውን ኣሚኑ በብኸባቢኡ ተወዲቡ ብጣዕሚ ዝገርም ሓደ ነባራት ተጋደልቲ ብፆት ከቢድ ኣካል ጉድኣት ዘለዎም ክንቀሳቐሱ ነዊሕ ጉዕዞ ክጓዓዙ ዘይኽእሉ እታ ቀደም ዝፈልጥዋ ክእለት ሒዞም ፍልጠት ሒዞም ኣብ ከባቢኦም ዘለዉ መናእሰይ የስልጥኑ ወዲቦም ኣሃርታት ናብ ዘለዎ ደሊኹም ኪዱ ይብልዎ እቲ መንእሰይ መን እዩ ዝውድበኒ መን እዩ ዘስልጥነኒ ወዘተ ዝብል ኣጀንዳ ገዲፉ ናይ ጸላእ ክባታት እናፈንጽሐ ድፋዕ ጸላኢ የማንን ንጸጋምን እናገደፈ ተጋደልቲ ናብ ዘለውዎ ይተምም ነይሩ መጽእ ኣለኹ ስልጥኑን ይብል ነይሩ ናይ ክልተ ሰለስተ መዓልቲ ስልጠና እንተተኻኢሉ ሂብካ ተዋጋእ ይበሃል ነይሩ ከምታ ኩልና ዝረአናያ ኩልና እውን ዝሓለፍናያ ኣብ ሓፂር እዋን ካብ ብዓሰርተታት ዝቁፀር ሰብ ሓሊፍና ኣማኢት ኮይና ካብ በማኢት ዝቁፀር ሰብ ሓሊፍና ኣሽሓት ኮይና ዓሰርተታት ኣሽሓት እውን ኮይና መንእሰይ ትግራይ መን እዩ ሰሊፍዎ መን እዩ ናብ ታዕሊም ሰዲድዎ ወይ ከዓ ናፍተን ኣህርታት ሰዲድዎ እንተኢልካ ባዕሉ ቤተሰቡ ከባቢኡ እምበር ብመንግስቲ ወይ ከዓ ብውድባዊ መሓወር ሓደ ስሩዕ መደብ ወሪዱ ምልዓዓል ተኻይዱ ተመዝጊቡ በዚእኻ ትኸይድ ተባሂሉ ገለመለ ይነበረ ስለዚ እታ ህዝቢ ትግራይ በብዝኸኣልካዮ ተቓለስ ድሕሪ ሕዚ ካብ ስሩዕ ውግእ ወፂና ናብ ደባይ ስልቲ ውግእ ተቐይርና ኣለና ቃልስና ይቋረፅን ጥራሕ ዘይኮነስ ዓወትና ናይ ግድን እዩ ትግራይ ትስዕር ትብል ጭርሖ ኣብ ኩሉ ልቢ ትግራዋይ ዝኣተወትን ኩሉ ዝኣምነላን ስለ ዝኾነት እቲ ኣብ ሓፂር እዋን ተራእዩ ዘይፈልጥ ተኣምር ተሰሪሑ እዚ ክንገብር ተለና ብጣዕሚ ከበርቲ ዝበሃሉ ኩነታት ሓሊፍና ኢና ከምቲ ዝፍለጥ ሰራዊትና እኽልን ትስእን ጠሚኒ እሞ እንታይ ክገብር ኣብዚ ክድቅስ ኣብዚ ክዓርፍ ወይ ከዓ ንብረት ህዝቢ ክወርር ይብል ንነገሩ ህዝቢ ናብ ዘለዎ ከባቢ እንተተንቀሳቂስካ ዝሕቶ እዚ ክሳብ ተልዕል እውን የፅንሓካ እቲ ህዝቢ
ሰራዊት ያይመጽሎ ይحልፈሎ እንተሰሚዑ ክልተ ነገር የንዘጋጥማና ነይረን ትዝክሩ ተኮንኩ ሰራዊት ይመጽሎ እንትበሃል ሓይሊ ጸላእ መሲልዎ ካብ ገዝኡ ወጽዩ ናብ ዝዕቀወሉ ቦታታት ምኻድ ዝጅምር በሓደ ወገን ይጋጥመካ ንስኻ ምዃንካ ምስ ፈለጥካ ታነስንቁ ኢሉ ሒዙዋ ዝነበረ ቋጺሩዋ ዝነበረ ሂቡ ተመሊሱ ኣብ ገዛኣትዩ ደቂ ኣንስትዮ ሕዋትና ብሙሉአን መጎጎአን ኣጉይደን መቁሎአን ተመሳሳለ ኣጉይደን በሓደ ወገን ቆሎ በኻልእ ወገን እንጀራ በኻልእ ወገን ጸብሒ ስለዚ መንገዲ ብሙሉ እኽለማይ ዝኾነሉ ኣጋጣሚታት እዩ ነይሩ እዚ ተኣዚዙ ዝገበሮ ኣይኮነን ነቲ ቃልሲ ብዘለዎ እምነትን ዕላምኡ ንምፍጻም ብዘለዎ ውፉይነትን ዝረአ ነገር እዩ ነይሩ ስለዚ በሓደ ወገን ከበርቲ መረርቲ ዝበሃሉ ኩነታት ተሓልፍ በቲ ካልእ ወገን ድማ ምስ ህዝቢ ብትራኸበሉን ቁሸታት ኣቋሪፅካ ብትኸደሉን እዋን ፍጹም ከም ዘይትጠምን ከም ዘይትስእንን ትተኣመን ትዝክሩ እንተኮይንኩም ክንሓልፍ እንተለና ሽታ እዩ ጸልማት ኮነ ቀትሪ ናይ ቆሎ ናይ እንጀራ ሽታ እዩ ዝውደካ መጀመርያ ንዓኻ ነቲ መሪሕዎ ዘሎ ሰብ እኳ እንተዘይርኪቡልካ ነቲ ዳሕረዋይ ከም ዘርክብ ትፈልጥ ኢኻ ንዓኻ ድማ ኣብቲ ዝቕጽል ካልኦት ከም ዝዕንግሉኻ ትፈልጥ ኢኻ ከምዚ ዓይነት ተኣሽሙ እዩ ነይሩዎ ስለዚ እቲ ድሕሪ ሕዳር 30 ወይ ከዓ ካብ ታሕሳስ 1 ድሓር ዘሎ ኩነታት ጽልምትምት ዝመስል ነገር እንተነበረ እውን ኣነ ካብቲ ጽልምትምቱን ላዕሊ ትዝገርም ንኩልና እውን መምሃሪ ዝኸውን ድዒ ከመይ ከም ዝስነደ ኣይፈልጥን ብደንቢ ክረአ ዘለዎ ይኸውን በቲ በዚ መዳይ እዚ ዝለዓለ ዓቕሚ ዘለዎም ሰባት ብደንቢ ክጽሕፍሉ ክዛረብሉ ክትንትንዎ ክቕርብዎ ዝግባእ እዩ ዝኸውን ተቐዲሑ ዘይውዳእ ሃፍቲ ናይ ቃልሲ ሃፍቲ ዝረአናሉ ኮይኑ ይስምዐኒ ኣብ ዝሓለፈ ዕጥቃዊ ቃልሲ በብደረጃኡ ዝተሳተፈ ሰብ ብምሉኡ ክትብል ትኽእል ኢኻ ትግራይ ብዝበለጸ ዝፈለጥ ክዋሎሙ እዩ ኢሉ ይገልጽ ክንዲ ሎሙ ተጓዒዝና ይንፈልጥን እውን ይብል ጉዕዞ ስለ ዘይነበረ ኣይኮነን ከምኡ ዝብል ክንቲ ናይ ቀደም ጉዕዞ ብመሰረቱ ሓደ ፀበባን ፀገምን ኣይነበረን ንምባል ኣይኮነን ኣብ ሓራ መሬት ትግራይ ኮንካ ዝግበር ጉዕዞ እዩ ነይሩ ትሽዑ ዝነበረ ደርጊ ኣፍተን ዓበይቲ ከተማታት ማእኸል ዝገበረ ሓደ ዓመታዊ ወፍርታት ትገብር ተሎ ዳህሳስ ክገብር ተሎ ከምኡ ናፍቲ ገጠራት ዋላ ዝወርድ ተነበረ ግን መዓዝ ከም ዝመጽእ በበይ ከም ዝመጽእ ናበይ ይኸድ ከም ዘለዎ ገለመለ ስለ ዝፍለጥ ክሳብ ክንድኡ ዕንቁ ገይሩ ዘጽብዎ ይነበረ ነቲ ኩነታት እዚ ናይ ሕዚ ሓይሊ ኩለንተን ናይ ቀደም መዋፈርታት መንቀሳቐሲ ቦታታት ሕዚ እውን ክንቀሳቐስዎን ይኽእሉ እዮም ኢሉ ኣሚኑ ወላ ቀደም ተንቀሳቒስና ኣለን ዘይንፈልጥ ቦታታት እውን ብምሉአን ክድህስስ ሓደ ግዜ ዕሽነት እውን ብዝመስል ደረጃ ዝኾኑ 30 ሰብ እዮም ተሪፎም ጋንታ እያ ብኢዶም ሒዝና ክነምፀም ኢና ወዘተ ኢሉ ኩሉ ሰራዊት እዩ ዋፊርዎ ሓደ ሰራዊት ኣይነበረን ናይ ኢትዮጵያ ሰራዊት ብምሉእ ነይሩ ናይ ኤርትራ ሰራዊት እውን ብምሉእ ነይሩ ስለዚ እዚ ከባቢ እዚ ጸላእ ዘይንቀሳቐሰሉ ሓራ መሬት እዩ ትብሎ ኣይነበረን እዚ እንተዘይሃልዩ ኣስተሪሕኻ ኮፍ ትብለሉ የለን ማለት እዩ ምንቅስቃስካ ግድን ብሓደ ወገን ንስኻ ኣብ ክባ ጸላኢ ከይተኣቱ ወይ ከዓ ካብ ክባ ጸላኢ ንምውፃእ ክትንቀሳቐስ ኣለካ ብኻልእ ወገን ውሑድ ሓይሊ ብዝህልወካ ግዜ መሪፅካ ኢኻ ንጸላእ ክትወቅዕ ዘለካ ዓቕምኻ መሪፅካ ዝሕሸ ቦታ እዩ ዝበልካዮ ወዘተ ኢኻ ብደንቢ ሓሲብካ ንጸላእ ክትወቅዕ ዘለካ እምበር መምዝ ዝመፀ ኩሉ ምግጣም ክኸውን ኣይኽእል ብንእሽተይ ሓይሊ ዘሕምም ውቅዒት ክንወቅዕ ዘኽእለና ስራሕ ንምስራሕ ካብ ቦታ ናብ ቦታ ምንቅስቃስ ግድን ነይሩ እቲ ሳልሳይ ምኽንያት ህዝቢ ትግራይ ልቢ ንልቢ ይራኸብ እምበር ብኣካል እናተራኸበ ትውደባ እንተዘይተጠናኺሩ በብኸባቢኡ ስለ ዝተወደበ ጥራሕ ነቲ ቃልሲ ክዕውቶ ይኽእልን ስለዚ ኣብ ቃልሲ ከም ዘለና ሓይሊ ከም ንደሊ ከባቢኡ ዝተወደበ ሓይሊ እውን ናባና ክሕወስ ከም ዝኽእል ምእንታን ክፈልጥ ህዝብና እውን ክፈልጥ ምእንታን ካብ ሓደ ቦታ ናብ ካልእ ናትና ምንቅስቃስ ዘይብሉ ከባቢ
ناتنقسقسنا حزبي نفط قالسي كصمبر كنغبر كنكللنا مالتي زين ثلاثه مخنياتات زين عرفت زي ولو غعزو ግን ድማ ደኺሙን ዘይፈልጥ ተጋዳላይ ሒዝና ክንቀሳቀስ ግድን ዝገብራ ነይረን ኢለ ዝወስዶ ክባታት ዳርጋው ኩሉ ይነሩ ዳርጋ መዓልታዊ ተርእዮ ይነሩ እንተተባለ ምግናን ይኮነን ናይ ካልኦት ብዝርዝር ክፈልጥ ወነ ይክእልን ተዝፈልጠውን ምዝርዛር ሰፊሕ ግዜ ዝወስድ እዩ ترفنا كالوت تن أنا زنور كون طرح كواس كله زرزرو يكلن جن نعمنت أبزناي صاي صديا كبابي زنور حدا كبا كم أمنت تغيرو بزح غزي بزا هاديو سدي بأنفت تنبين بأنفت حوزين بأنفت فرس ماي علاج عربي ماي كنتقال صلاي 360 ديجري كبيبو أبعت خونتات نمودا كل عقمتات واردو أي ماتي نيرو أفت مجمريا استوسنت على أتمو نعو وقع خان ندخمكا زدل خايو ناي مغبار دليتي نيرو بوغان كندا حركر انت لو زاد دليت زيا اب تغبار كتوعل بزيخ الدرجه اسلالفو معراريو كل حيلو بحساب كمصيو موكيرو بزي اب زي تمطاطن حيلي وق مكيات ترغم سلا زي نورا ودي ايوم الله خبزي اخو داي لنهالو نسو زي حسبلو غزي حيلنا مولو بمولو وصي ابي حيلي وصي بزح عقل طمون زنور حيلي بغاطامي بزحات تصقمت زبالو ነገራት ሒዙ ዝነበረይ ግን ወፂ ኸይዱ ጸላ ኣለውና ማለት ወግ ነወይ ንቆጽል ቀኒሉ እዚ ኸያኽሎ ኣብ ማእኸል ሰግሪ ብተመሳሳሊ ክኸበና ሞኪሩ ንመጀመርያ ግዜ ክበሃል ብዝኽእል ደረጃ ነንበይንና ምስ ሻዕብያ ተዋጊእና ሻዕብያ ቅድሚኡ ምስ ሓይልታት ኢትዮጵያ እናተዳበለ نعم أدخيمو مالت مواجهون كوينو بدحري حيلتات إثيوبيا ندحريت كيولو وقعون كوينو تزقرم مالتي تورار حيلي نتنا يوشت عد حيلي مواجه طرح زي كونس نسوز ولص تأمانه كوينو نتسرعت نتنا إثيوبيا سراويت نارشنا خيترفنا واجه يصنحمو اموداتا وي طيت مسوداخا وي دحر نوح دخام እንደገና አቲው ይሪዝ ሙክር ነይሩ شعقن بينو سلازنا خام مجمريا وق جميرو تراخينا فتصيمو بزي حسبو درجه تداخيم صاريلو تنستمار خارجيتاتو نسمعو زنورنا عبيين صرصرتي اتقعي بحال حسيسينا ولا ساعات يقتل دغنا انت مصي يودا كتقع انت مصي خالق حجاز حيلي خلكالو يبحال نسوني يودا كومنا لا يصني موداتا عبي حيلي بنعدير تاو بمايك نطال بس مفر لاي كبابي توسخت عقمتات يمص سلازنورن ناتنا وق مقناي دحرناي 3 معلت وق كتقصل بو متن سباون ناي عدقن قربكاون سلازي خيد يا اخلنا هنول نيرنا سقي فلطونا قال بوتا خينا اب كل بوتا صنحنا حيلون كمتي سلازنوركم هم تتفلطو وقعنا دمسيسنا اصيلنا كباب مالقا هو كباب مالقا مالتي نسو جن 3 معلت مولو نبينو تواغي اب سغلي تواغيو كاب سغلي كساب غلاغله 3 معلت وديو بخبرت برات باغار استرفه تخسيلن جن ملاي زو اكالي نبر كامني كاله كيدوم يمزول كامني كاله احنا انكر سلازنورنا اينا خينا نسو جن بتستفطرلو سمبرات مغنيات حزون كوقعني امنا لي زواغاقني دعري زنورات ناي دوب انقصاسيو كم تسفلط اب دوب كبيدن عري سفح زبحال كباباتات يتخايدو حد وق مغلاص ابزي زر لي يمسلنن بتعم قرات عاوتا زمزغبنالهم وقاتيم جغننت تغارا لاي استفتنلون
بعوتات استتصنبلن سرحيتات ينيرو يكون بر حنت ابنت متقاس زاكل يزمسلني تناي مودات هذولا قدميو قال حيزيو قال قتيليو ودي ايوم بقى حزخ ودايه وزت ناولقنيو تناي موداتا حدغኛ ዝነበረትን بسرن جግንነትን ተጋዳላይና ዝወፃና ያ تناي ورقه دينو تبحال عد اغاو ዝነበረት ክባያ ንሳውን ናይ ሻዕብያ ክባያ ነራ ሻዕብያ ዳርጋ 360 ዲግሪ ክባሃል ብዝኽእል ደረጃ ናብ ክባትዩና ሪኢኹሞም እንተኮይንኩም ጸላኢ በቀጥታ ኣብ ላዕሎም ዘይቀመጠሎም ቦታታት እንተነይሮም ብጣዕሚ ሓያላ ተኻውሕን ገደላትን ሰብ ክወፀሎም ዘይኽእል ጥራሕዮም ነይሮም ሰይ መሬት ኣመራርፁ ካብ ወታደራዊ ውግእ አንጻር ዕሪኹ ድናቕ ዝኽእል ኣመራርፃ መሬት ነይርዎ እንተበልና ምግናን ኣይኮነን ናይ ጸላኢ ስለ ዝኾነ ኢልና ክንገድፎ ይንኽእል እንተሓቂ ዕሪ ጽቡቕ መሬት መሪፁ ነይሩ ኣተሓዝኡ እውን ብጣዕሚ ሓደገኛ ነይሩ ተጋዳላይና ኣብ ተደጋጋሚ ውግኣትን ጉዕዞን ይሓግዩ ዕለት 9 ኣብ ውግእ ኣብ ጉዕዞ ነይሩ ዕለት 3 4 5 6 ኣብ ኦፍላ ተዋጊእና ዕለት 7 ኣብ ጉዕዞ እናሃለና ኣብ ጻታ ኣጋጢሙና ተዋጊእና ዕለት 9 ይቅርታ ኣብ ጻታ ዘይኮነ ዕለት 7 ኣብ የጻዩ ዕለት 9 ኣብ ጻታ ዝነበረ ሓይሊ ሙሉእ ብሙሉእ ደምሲስና ሓሊፍና ዕለት 10 እዩ ሕዚ ኣብ ጉዕዞ እናሃለና እዚ ክባዚ ዘጋጠመና ዕሪ ሓደገኛ ነይሩ ጸላኢ ከም ዝሓሰቦ እንተዝፍጽሞ ነይሩ ኣብ ቃልሲ ህዝቢ ትግራይ ዓብዪ ዕንቅፋት ምኾነ ናይ ኣመራርሓ ሓይልና ሰራዊትና ኣብ ሓደ ከባቢ ዝነበረሉን እቲ ቦታ ንሱ ሰንጢቑ ክሓልፍ ዝግደደሉን ኩነታት ስለ ዝነበረ ከምቲ ጸላኢ ዝሓሰቦ ወይ ከዓ ከም ተቐዲሙ ዜና ዘቕርቦ ዝነበረ እንተዝኸውን ነይሩ መሓመቐ ነይሩ ግን ብጽንዓት ተጋዳላይና بوفينتن جግንነትን ተጋዳላይና ሙሉእ ብሙሉእ ሓይሊ ሻዕብያ ደምሲሱ ኣብ ሓደ መዓልቲ ድሕሪኡ ጉዕዞ ቀፂሉ እዚ ክባዚ ፈጺምካ ክርስሳዕ ዘይኽእልን ባዕሉ ኽኢሉ ብዙሕ ክበሃለሉ ዘለዎን ጉዳይ ነይሩ ኣይ ድሕሪዚ ክብር ዝበለ ኣጋጢሙና ክንብሎ ንኽእል ብሙሉእ ክባዘ ይንወስዶ ግን ድማ ከቢድ ውግእ ዘካየድናሉን ዓበይቲ ወታደራዊ ስልትታት ተጠቂምና ልዕልነትና ዘረጋገጽናሉን ናይ ወጀራት ውግእ ነይሩ ናይ ወጀራት ውግእ ከምቲ ዝረኣኹሞ ተዋጊእና ሓይሊ ጸላኢ ዕሪና ለሸቢልናዮ ብትንትን ኢሉ ግን ካብኡን ላዕሊ ክንቅጽለ ይንኽእልን ነርና ብምኽንያት ዝነበረና ትሕዝቶ ሓይሊ ጸላኢ ከዓ ብኩሉ ኣንፈት እንደገና ምኽባብ ጀሚሩ ሜዳ ራያ ወሪድና እንደገና ናብኡ ጋዕ ገልጠሙ ሒዙ ወሪዶ እውን ወቂዕናዮ ብፍላይ ብድብያ ምርር ዝበለት ውቅዒት ተወቂዑ ድሕሪኡ ንሕና ተመሊስና ናብ ዝደልናዮ ቦታ ምስከድና ጎቦታት ራያ ብሄሊኮፕተር ብሚግ ብታይኻ ትብሎ ብመዳፍዕን ታንክን ሕርስ ቀኒዎ መወዳእትኡ ነልዕለ ኣቢሉ ወላ ምስ ሓደ ሓይሊ ከይገጠመ ተዋጊእ ተዓዊት ኣለኹ ዝብል ዜና እንጊሩ ንሰራዊቱ بتمساسال عشيو أو تريفو إحنا دحريو زخبرنا حيل سلايل قل مسألة حبيرنا إنا قوني حاجينا دحري ميازي حدا نخلط تور حز أكل والتهدراون بوليتيكاون مدلاوات أو وشت سراويتنا خنا كايد مسألة إيه أب قروان يرنا أب تقام قلون يرنا تقام قلم على زومناي حوانا عد قدوم جلس بحالو مسمارات كبابي مسألة أننا تراقبنا أنت اللي خابس على أي زرلنا يا حيل سب ناجونا كباز بحال نجاري مكرر نابزلنا يا منص عز بحال نجاروني مكرر إحنا نيوعلنا مدلا مسودانا
بناي وعلنا تبقسو بناي وعلنا انقدو افتو مناي قولاتات سامرن يچلان خم ونفت ني عدا اغو كوابي زدلنا يم متقعتات اكايدنا زيتات حيزنا انا نفتي قصالي وفري አሉላ ባነጋ ምስገጋር ከኢልና ዘለና ሞ ቶንክባታ ጸላይ ፍተዋን ኮይኖም ናይ ዋዕሎም ጻጥ ዝፈጥሪዮም ግን ድማ ተፈጥሮ ናይቲ ኩናት ከም ስለ ዝኾነ ንሕና ብዝበለጸ ንዓብየሎም ንምሃረሎም ዝበለጸ ኃይልና ንውድበሎም ነስልጥነሎም ጌርና ዝተጠቀምናሎም ምዃንና ይኹም ዝኽእል ሕዚ ዳርጋ ትናይ መጀመርያ ምዕራፍ ክንብሎ ንኽእል ኣብ ከባቢ 8 ወርሕ እንዲሁ ተወዲኡ ከም ጭንቅን ጸባባን እንቶም ዝወጽሑ ግፍዕታትን ተሪኻዮ 8 ወርሕ ዘይኮነስ ሆነ 8 ዓመት ግዛ ዓመት እናልካ ብሎት ኸልያ ጣዕም ከቢድ ጣዕም መሪር ዕሪ ናይ ነዊሕ ግዜ ዝመስል እምበር ናይ ሓፂር ግዜ ይመስልን ከምቲ تحتي وريدنا كم مريت تلعلنا زبص احنا يو درجة خطري انت لخاو انت مساسالي نايم عنديو تحدار 30 تحساسنا مجمريا سمون زيز بحال زقصر سب زي نورو سراوي زي نور حيلي سنة كندوزيز خونا كفلة طورات سلاي دمسيسو درجة بزح كبابتات تግራይ ነፃ ሙጻኺ ኢሉ ዘሎ ዝብል ሓደ ግዜ ሕልሚ ይዝመስል ናይ ሰማይን መሬትን ዝበሃለሎ ይኮነን ብልሙድ በኋላ ከም ዓይነት ተፈላላይ ስለ ትርኢ ማለት እዩ ዳርጋ ካብ ዜሮ ተበጊስካ ብዝመስል ደረጃ ናፍቲ ብራኸ ንሱ ምብጻሕ ዕሪ ከቢድ እዩ ነዘየለውን ዘይክእምን ይኽእል እዩ ዘይተሳተፈሉ ከምዚ ኢልካ ክትእምን ክኸብድ ይኽእል ይኸውን ከመይ ኢልኩም ኮይኑ تاي مشتر عاوتنا إلنا هنرن تلنا نعنا مكبيد نجار يمثلنا مشتر عاوتنا قال منهم كوني خلي لي قمت فتحوا علامانا أيو نحنا وررتي كنا نحنا قوتي كنا نحنا شفتي كنا نحنا حلفي جورلنا يولنا زي وهابنا ونيولنا احنا زولنا اللونانا ندحننتنا يرغاغصلنا مسل عرسو وساننا يكبرلنا مسل عرسو وساننا خم حدش لحتى حتى خوونه يغبون تناي ካልኦት ዘመናት ተጋድሎ ግደፈሞ ተናይ 17 ዓመታት ብረታዊ ዕጥቅ ቃልስ ህዝብ ትግራይ ዋና ዓላሙ مسل عرسو وسانه ህዝብ ትግራይ ምርግጋጽ مسل عرسو وسانه كلهم ህዝብታት ብዝረጋግጽ መልክዑ ኣብ ሕገ መንግስቲ ቀሪጽናዮ ኢና እሞ እዚኣ ብዝኾነ መንገዲ ክትሽርሸር አይንፈቅድን ባዕልና ንባዕልና ንመሓደር እምበር ዝደልናዮ ንመረጽ ዘይደለናዮ ንድርብ እምበር ካልእ ዝኾነ ኣካል ዝልእኸልና ምስለኔ ዝበሃል ዓይነት ኣይንቕበልን زي تحته خالق حزب نوقع يبلنان نغبط يبلنان نورر يبلنان زي جبرلنا يبلنان بعلنا خيلنا عدنا خنا لمع خنسرح حدقنا اي تنكوينا اي تنكفونا نخالق نمحدرس هيبلنا نحن ما يبعلنا محدار نمرص كالق سيترف نتناي فيدرال منغستي مخر بيت زخون كوي مرصنا نحنا كو تذكرنا مرصا اب كللنا ناي كلل مخر بيت منغست تግራይ ዝምርሕላ መንገዲ خالي يبلا ስለዚህ ፍትሓዊት ሕቶ እዚኣ ንኹሉ መበገሲት እያ ፍትሓዊ ሕቶ ናይ ውሑዳት ሕቶ ይኮነ ናይ ኩሉ ህዝብ ትግራይ ሕቶ እዩ አንተ بخالق መንገዲ ገሊጸልካ ነይረ ህዝብ ትግራይ ከይተኣከበ ኣብ ኣዳራሽ ከይተራኸበ በሚድያ ከይሰምዐ ልብን ልቢ ስለ ዝራኸብ ሰሪሕዎ ኢለካ ነይረ ተሓቶ እያ ካልእ ይኮነት ህዝባዊ ሕቶ እያ ናይ ሓደ ውድብ ኣይኮነ ናይ ውሱናት ውድባት ኣይኮነ
ናይ ውልቀ ምሁራት ኣይኮነ ናይ ገለ ኣይኮነ ሙሉእ ህዝቢ ትግራይ ዘልዓለ ሕቶ እዩ ዛሕቶ እዚኣ ሓቲትና ጨፍጫፍ እንድሕር ኮይና መልሳ ዛሕቶና ክትምለሰልና ትኽእል ብቃልስናን ቃልስናን ጥራሕ ብቃልስና ብመስዋዕትነትና እዚ ብዙሕ ግዜ بقلصمنا بقالسنا بمسواتنتنا نولو زلنا خالق مالتي يكون حتونا نملاس مالتي كاو اتي انتايو منجو نتعاوت نتنبل نتلنا فتحاو حتو نفتحاو حتو تغواراو خغبر بمولو امنت صنيعو زقالس حزبي حزب مولو يتقاليسو فلالايو كم زفقدلو كم اكالاو خنتاتو موداو طرح سراويت كخون زخل كل حزب كخون يخال سراويت زخون سراويت كخون زخلو ناي ادمن ناي اكالن كالو توسختي بقعتات زرغاغص خون كولالو اتاب غزا زلادو اب غزا زلوبون اتاب سراويت زلو ولودن ግን بعلاማ حنتي ዋጋውን ዝኸፍሉ እዮም ቶም ገዛ ዘለው ሁሉ ንአኺር ተጋደል ወደይ ዝውሉ እዮም ስለዚ እዚ ብምዃኑ እንታይ ኮይኑ ፍቲ መጀመርያ ናይ መበተታን ሓደጋ ዝነበረሉ ግዜ ብዝኸድካዮ ከባቢ ዝኾነ ሰብ ረኺብካ መጽዮ ጎን ካደው ይብል ኣይኹም ይንስዓር ይብለካ ኣይኹም ተወደው ይብለካ በይንኻ ወይ ክልተ ሰለስተ ኮይንካ እንተ ኸይድካ ከምዚኣ ዝበሉ ብፀትኩም በዚኣ ገይሮም ናብ ዛውታ እዚኣ ከባቢ ኸይደም ኣለው ንዑ ዓለይኩም መርሐኩም ኢሉ ሒዝኳ መሪሕኳ ይኸይድ የራኽበካ ክንፃወሮ ዘይንኽእል ዓይነት መልእኽትታት እዩ ሓንቲ ኣብነት ወሰድ እሞ ጎልጎል ራያ ብዝኣተናሉ ግዜ ባዕልኻ ዝቐረፅካያ ንስኻትኩም ዝቐረፅኩማ ሓንቲ ሰበይቲ ኣላ ቃለ መጠይቕ ኣይኮንኩም ጌርኩምላ ሓሲባቶ ተዳልያ ኣይኮነትን ትዛረብ ነይራ ካብ ምርቃሳ ተላዒላ እንታይ መፂና ያላ ክትበርር ምስ በለት ኣብ መንጉኡ ተጋደልቲ ምዃንኩም ምስ ፈለጠት ዝጀመረቶ ዘረባ እዩ ንእገለ ተባሂሉ እውን ይዝረብ ነይሩ ስምዒታ እያ ትዛረብ ነይራ ከምኡ ዓይነት ስለዘይቀረፅናዮ ስለዘይከኣልና ስለዝተንጠባጠበና እንተዘይ ኮይኑ በብኸባቢኡ ኣሎ ሓንቲ ይዝክርኒ ንቦራ ዲ ናበይ እናወፃና እዩ نديلا وين بورا نوصانا بتمساسالي هو بتمساسالي بزلاتو بوتا وينا همي بزغدنا يا كله علل يبل ملأختي حلف تاكولي مو خمركم يكون انزل نزرخو ايو ملأختو زعلف سمعيتو يزغلص منفسو يزغلص ناي قال سوني يزغلص باخيواتات كترخوم تلخا خا مستتمرس تودبه ناي قالسي ناي صنعات ناي علامه ملأختي يحلفلك مستوولل ناي عد قالس تمكرو تاسيرمون يحلفلك نامنت بعلخ الصراحه هي ايز مسلني او غيا او حدا سرع مدرخ حدا نبار وياناي زحلفو زنبر ملأخت له ازي ناي كله تግራዋይ كم أنت زي خون نيرو في حيتين مولنا وكعنو وحق زي موسلنا لم زبن حزبنا نكح كويبلنا حزبنا نكح نقارسي لنا زغورنا يمقص اسيلن حزب ما قدمو نقيحوس وديو زمرحو يزحتتني زقالسو يزحتتني حزن من تاينا يقدم 17 عامت مولو قالسي وسيدو لم زبن جن عوارح ودينا يا زبل حتو قال صناعات قال مرمر زرزر ነገር كبالو لزخل كوينو ግን صغيله قلل بزباله خطري انت لها قدم بزع قالسي منقاح حزب وداب حزب معطا نايت قالسي زي قارص فلفل كوينو خغلغل مغبار سراح زليو نيرو حزيت سراح نسو خم حدوش مسرح زغددنا مخنيات ينال تهزب قديمو خيدلو
تناي قدمون كم زلوه تتحيزو كم زمصخا خنرسع يبلنا تقدم عتقاو قالسي هوحات زمرحو زمهرو زودبو زعطقو حزبي نا ولدون بسرع يكون بزي سرع الناس سغاغره مصيو تزبن زفطرلو عدلون تطقيمو تمنسي ابز العله برك بصيحله قال سيترف سراويت مساته ونكو نسلطنو ني غلن ودو غزي يبلنا قدم بزح غزي زوسركا زنور حزي حاصير غزي زنغركايو سميعو اغول بيتو مفصام كيلالو ስለዚህ እዚ ዝመስለኒ መፍት ህዝቢ ድዒ በዚ ሕዚ ገልጸ ዘለኹ ቃላት ጥራሕ ግለጽ ዝኽእል ኣይኮነን ናይ ህዝቢ ተሳትፎ ናይ ህዝቢ ናይ ቃልስወነ ንስውን የጋዲሉና ንኹልና ንስውን እዩ ናብ ዝዓወት እዚ የብፅሕና ኢልና ክነቕምጦ ንኽእል እዩ ዝመስለኒ እምበር ብናይ ባዕሉ ዝረአ ኮይኑ ንሕድሕድ ነገር ቀዲምና ስለ ዝመራሕናየ ኢና ኢልካ ደፊርካ ክትዛረቡ ነይትኽእል እርግፅ እዩ መራርሓ የድሊ እዩ መራርሓ ነይሩ እዩ ግን ተጋጢሙና ዝነበረ ኩነታት ብዙሕ ምፍንጫል ክፈጥር ዝኽእል ዓይነት እዩ ነይሩ ብዙሕ ግዜ ክንወስድ ዘግድድ ዓይነት ኩነታት እዩ ነይሩ ነቲ ኩነታት ሓሊፉ ዝፀንሐ ህዝብና ግን ሕፂሩ ፀላእትና ምኽባብ ንኸቋርፁ ንኣብነት ናይ ወርቀዲኖ ስርሒት ነጥቢ መቐይሮ ኮይኑ ኣገልጊሉና እዩ ወርቀዲኖ بخالوت أرمتات رما وكباب دنقولات كباب يسرحوا ومسؤول الدجاجة حويسكا كم نتو مغيره هنا قلقلنا أي برقص أي نت كزارة وزغل تو حدا دحريو هيدا سلاي تقلينا خندم ستة زي كأناون ستة له مخباب عبزي خلوا له بركب إحنا هنا بقلي له هم زين قرطم كاب تخباب النت ناب كباب النت كاب تهدانا النت ناب هدانا النت السجاجرنا زي وفر علو لابانا قادما نفتقلالا مدمساس زسقاقرة الرعوت وفر خوينو أقل قيدي كم تزفلت مجمريا أسران دنياك فلوت ور نمذكعنا جميرنا ناو أسران دنياك فلوت ور نمردا ويكالوت مخنياتات حيزون كمسو زهولو حيلتات بلسقنان شعبيان نتهلوون كما ينوقع زبل تملسيو بدحريت زنورو أرمتات حجاز حيلي تخانم شفلاء يخون كي يمسك نمكلخال زخل السلالفان يروه بقول لا أنفت زي خوين هالو تا ناتنا بفولي مالتيو بزرزر ونزفلت قال تعاون زخل أسران دنياك فلوتور عتكعو إلنا ناقام شتو تي بدحرينا نتا تأتيها زي تفلت ناي ميجا خبابي دفيرو زنورة هاي عندنا كفلوتور بخصوص أسران دنيا خدحن بأنفت جيت مسينا ناتود دماسسا كساح حزب كابز جورنا موقعات كلهم استفلي نعم تمزاتو كلت أجار برجيداتن حدا دقافوها برجيدن سلستيهم برجيدات يوم نيرم سالساي أجار برجيدو أفتخوا بس لزين وري مثلا بعد 10 عصينايو بتشلي بقولنا قريتنايو بجيت عصينايو ندحريت تبلا موصي يقولون نقدميت تبلا موصي يقولون نقولنا نافت زي ندري أنفت فلاي كعني أنفت يجلا كي يغيرون موصي يقولون كلن حيزون زمص تشكركارتاتن عقمي كبير برتاتون اوشتي انوا كسر حنوني قالن ريهم تخوينكم ناي صلاة مدفع ناي صلاة مورتار وزبها السرح خسر حيك على مخنياتو نبع على ناتي ون سراويتنا اموداتا زموت مويتو زمارخ تماريخ ني بامبا انفت استوسنه درجه خفسس فقدنالو نمنتاي بامبا خبابي حيلي سلازنورنا بو اخيفو صنيحو زمارخ مالت كفسس فقدنا له مالت زواغا حيلون يكون زمارخ حيلي مالت تقرلتنا الناس عوي خد نيرم جن بوزو الحيلي سلازنوره دحن بزي لكم سلا تبوزو الحيلي زز هادمو قبال غيرنا
تزي تجاجي حزي نصورتي قصري بلا إني مودات أمبر في مجمع خبابي ناو كباب خلتها شيء زخونو نهاية عندنا كفلة طور طرح مروحات نيرم كابزوم سلسة برجيدات زيهم زق التلقة تلك خلتها شيء ممراه مالت عريس تفلي كندزي استمر خو كفلة طور أنا فلت بعد درجة سلازي بدمر تاي مالتيو زوصت مكينة زوصت برات زوص حيل سب يلن بدمساس مالت كل مودا مالت يكونن كل شيء أو هاي عندنا جن كل بمودا تفتصيم فلوي سرحيت تجارلتنا خوينو تمزجي ولا أو درجة خلنا أهرتاتنا تساتفنين أو عزق أنين أسران دنيا نمتكع قسقسن أسران دنيا تكعيلن نمشت እንደገና አጋምሸቱ ተመለሳተ ሃይለን ፍጹም ዕረፍት በዘይ ሁሉ መንገድ ፈጽመናው አውስተር አይ ጀግንነት ህልኽ ተጋዳላይና ንዓወትና ዕሪ ዓቢ ነይሩ ማለት ዕሪ መስተንክራው ነይሩ ከም ፍሉይ ስርሒት ይወስዳነ ድሕሪ ዘሎ ከምቲ ዘልካዮ ኣብዚ ጫፍ ናይ ደቡብ ትግራይ ዝነበረ ሓይሊ ጸላኢ ምስ ደምሰስና ንዓፋርን نمحران أنفتيو تنحنا زلنا ياو كوافيرنا زلنا أتي أبتقرأي زنوره هزواونت بمسارته أو عفاري خونه محراون كأصيلو ويسراويتنا ببز خدنا ياو ريهم تخينكم بتخصص مخنيات استفنا قلن ويكع أقدمه بناي سرعة وجننا مخنيات أو كلا خاوة تسلفوا زلون قريفك أتهزبي حنقو فايلو تقبلنا ترى حزي كونس دارجا هم تهزب تقرأي زجورو أخلا ما يونتي ترى أرولنا ننقد يحبرلنا أو قلناكم ولا نايب لنا الله نعم نتوهم حرا خباب المسيحة زي سكفهم نجار كعله ندقنا صلاة نسكم تلاقيكم صلاة أنت مسيو كيت فأنا مبركب أكوي حيلزي زرخبنا يا رب حيلنا صيلهم زخنا جنتادو قال ملز بحال شمام سي مودنا غيرو منامبر احنا نسكم تخوينكم دا قدمكم سنفلطكم ندينا بصرخ حيل صلاي زي بديل نمبر كواهم كو زبدل يلن يزول زلو زي طرح يكونن قمتي نسخاتكم غازيطني ها سلازكونكم ببخاوي ان خركم تحتو زلهم اقولنكم ولنا خنقالسينا زول عري بزح زبلو اذا عفار كاب يالو جميرنا كساوا دارغا نوارح صنيحنا لينا حزبونا بزناي ጭፍራ ከባብታት ኣለና ኣብ ጎንኩም ኣለና ከምቲ ኣብ ልዕሊ ህዝቢ ትግራይ ዝበፅሕ ግፍዒ ባና እውን ይበፅሕ ኣሎ እዩ ብዙሓት ንጹሃት ዓፋርን ዓፋር ዘይኮኑ ናይ ካልኦት ብሄር ብሄረሰባት ተወለድትን ብግፍዕ ክርሸኑ ርኢና ኢና እዚ ሓይሊ እዚ ጸላኢና እምበር ፈታዊና ኣይኮነን ዝናይ ፒፒ ሓይሊ ጸላኢና መጥፊእና እዩ ፒፒ ካብ ዝመጽእ ሰብ 3 ዓመት እዚ ክንደዚ ኣትኸውን ናይ ልምዓት ተግባር ይረአናን ጥፍኣት ጥራሕ ዝፍጸም ዘሎ ኢሎም እዮም ዝገልጽዎ ዘሎ ሰሜን ወሎ ናይ ኣምሓራ ከባብታት እውን ተመሳሳለ ገላለጻ እዩ ዘሎ ተመሳሳለ ተሓዛ እዩ ዘሎ እንተጋራላይና ዝገርምን ካብቲ ጽበዩ ንላዕልን እዩ ዘሎ እቲ እንታይ ኮን ከመይ ኮን ይርኢና ይኾኑ ኢሉ ስኽፍ ዝብሎ ዝነበረ ተጋራላይና ብጭቡጥ መስኣተወ ህዝቢ ኣብ ኩሉ ከባቢ ዘሎ ህዝቢ እዩ እሞ ብክብሪ ሓዞ ዝብል ትምህርቲ بتجبار نايم معنا كل خواب زلوا هزبي مخانو نارجع كخيد أخي له والله فلاينا ثمن أسي ولا ده تنبار تجار لاينا عريو هزباوي يو علامو زفلت يو قدمون زرد يو نسوني نخم هرز مكر تحدش ولا ده من كمان فلي خمر أي بخلص حساب درجة يمهاريو بتجبار جن نفط بوت عم ساعته وصل زخنا زرجع جزء زلا نايم عن حزبيو زأمننا حزبيو بقربها مسيو صقمو زنقرنان كفتح لأيهم إيلو زحسبن حزبيو زول استفلا لي أخياتاتونا مسكري خير الله تقال له سلازي حزباونا تقال لنا صبو يزلو كل زي خوينكا يعبين أسبول كسباز في السماء حدا ناي ديسبلين قولتات كرما زقبان أيهلوان مالتي كونن نسو أبكيد الناس أرمز خيدن تخرت استقبر لهم قدايو مسارتاوي
ህዝባዊ ተሓዝኡን ባህሪዩን ግን ጽቡቕ ይወጽሎ ኣሎ ኣብዚ ከባቢ እዚ ትሕት ኢልና ንቐደም ኣቲና በዝናይ ካልዋን ኣውራ እዋ ብጣዕሚ ዓበይቲ ውግኣት እናገበሩና ኢና ኣቲና ሓደ ዓፋር የስሕቁና ነይሮም ትዝክር ተኮይንኩም ብፍላይ እዋ ኣብ ካልዋ ናብ እዋ ዝነበረ ሓይሊ ምስ ደምሰስና ተኣመርዩ ኢሎም ኣብ እዋ ዝነበረ ናይ ሓይሊ ጸላኢ ስብስብ ምስ ረአዩ ኣይ እዚ እኳ ክሕይሎም እዩ ዝኸውን ኣይኽእልዎን ኢሎም ገሚቶም ነይሮም ውግእ ምስ ጀመርና ገለገሊኦም እንታይ ኢሎም ወያነ ነዚ ሓይሊ እዚ እንተ ደኣ ስዒርዎ ሰብኣዊ ተፈጥሮ ጥራሕ ኣይኮነን ዘለዎ ፈጣሪ ይሕግዞም ኣሎ ዝኾነ ነገር ኣለዎም ማለት እዩ እዚ እንተስዒሮሞ ክንሰግደሎም ኢና ኢሎም ይዛረቡ ኣለዉ መፅኦም ነጊሮምና በዓልቶም ቶም ዓፋር ሓይሊ እዚ ብዙሕ እዩ ክሕይለኩም ይኽእል እዩ ዝተስዒርኩምዎ ግን ሰባት ኣይኮንኩምን ፈጣሪ ምሳኹም እዩ ዘሎ ማለት እዩ ክንሰግደልኩም ኢና ይብሉና ነይሮም ስዒርናዮ ባሪርናዮ ተቆፃፂርናዮ እዚ ጌርና ኣብቲ ሜዳታት ከባቢ ዝነበሮ ኣቀማምጣ ምድላው ወዘተ ኣብ ተደጋጋሚ ውግኣት ኮይና ስውን ምክልኻል ሒዙ ንሕና እውን ምክልኻል ሒዝና ስውን እናጥቅዐ ንሕና እውን እናጥቅዕና ንብዙሕ ግዜ ድሕሪ ምፅናሕ ሓደ ሓደ ምምሕያሻት ክንገብር ከም ዘለና ወሲና ኢና ናብዞም በረኽቲ ጎቦታት እዚኦም ንጎን ነቢልና ወፂና ከምቲ ብወታደራዊ ኮማንድ ሰራዊት ትግራይ ዝተገለጸ ናይ ቦታታት ምምሕያሽ ኢና ጌርና ድሕሪት እውን ኣይኮነን ንጎኒ በቲ ታሕቲ ወተሃደራዊ ረብዑ ዝነኣሰ ኮይኑ ስለ ዝረኸብናዮ ኢና ብኡ ዘይቀጸልና ዝሕሸ ወተሃደራዊ ኣድቫንቴጅ ክንረኽበሉ ንኽእል ከባብታት እዚ ኢልና ኢና ኣብዚ እውን ቅድም ኢልና ዝተፈላለዩ ውግኣት ኣካይድና ኢና ዓበይቲ ዓወታት እውን ኣመስጊብና ኢና ይኹን እምበር ከመይ ኢና ንዋጋእ መዓዝ ኢና ንዋጋእ ንምንታይ ዕላማ ኢና ንዋጋእ ዝብሉ ሕቶታት ብዝግባእ መሊስና ኣበይ ከም ንበፅሕ ሽቶና ኣበይ ከም ዝኾነት እውን ነነፂርና ክንከይድ ብኡ ደረጃ እውን ኣለዋና ዝበሃላ ጉድለታት ወይ ክፍተታት ኣብ ገምጋማት ብዝርዝር ርኢና ንሰን ከመይ ከም ነመሓይሸን ተሊምና ሓፃር ምድላው ድሕሪ ምግባር ኢና ናብ ዝወፍሪ እዚኣት ኢና ሓፃር ምድላው ርኢኹም ኢኹም ኣብ ወተሃደራዊ ስልቲ ኣብ ተኽሲ ኣብ ናይ ተጋዳላይ ስናይ ኣእምሮን ድልውነትን ክንውስኸን ዝደለና ነገራት እንታይ እየን ክንፈትሐን ዝደለና ፀገማት ከንታይ እየን መሊስና ኢና ኣቲና እዚአን ኩለን ክንገብር ተለና ተጋዳላይ ኣብ ኣድላይነት ናይቲ ስልጠና ዝለዓለ ግንዛቤ ሒዙ ስለ ዝኣተዎ ኣብ ሓፂር ግዜ ተን ፀገማት ፈቲሕና እየን ድሕሪ ናብ ውግእ ክንኣቱ እንተለና ተዋጊእናስ እንታይ ኮን ይኸውን ክንስዕር ዲና ዝደለናዮ ቦታ ክንቆፃፀር ዲና ይንቆፃፀርን ዝብል ሕቶ ኮይኑ ንሃለዎ ኣይኮንና ንቀፂልና ከም እንቆፃፀሮን ዝሓይሊ ፀላእ እዚ ከም እንድምስሶን ብጣዕሚ ርግፀኛታት ኮይና ኢና ኣቲና እዚ ስኢልና ብሓሳብ ጥራሕ ኣይኮነን ብተግባር ምይጥ ነልዕሎ ነርና ምስ ተጋዳላይ ንኣብነት በብከባቢኡ በብደረጅኡ ዘሎ መራርሓ ዝሕዚ ሒዝካዮ ዘለካ ሓይሊ እንታይ ክሰርሕ ይኽእል ታተዋሃበካ ልኡኽ ከመይ ክፍፅማ ይኽእል እንታይ ዓይነት ምትእማን እዩ ዘለካ ሕድሕድ ተጋዳላይ እውን ነብሲ ወከፍ ተጋዳላይ ብተመሳሳሊ ዝብላ ሕቶታት ክነልዕል እንተለና ኩሉ ዝተዋሃበኒ ልኡኽ ነዛ ቦታ እዚኣ ጥራሕ ዘይኮነስ ድሕሪኡ ንዘሎ ቀፃሊ ልኡኽ እውን ንምፍፃም እኹል ዓቕሚ ኣለኒ ተኣማመን እዩ ነይሩ መልሱ እዛ መስርዕ እዚኣ ሒዘ እዛ ገንታ እዚኣ ሒዘ እዛ ሓይሊ እዚኣ ሒዘ እዛ ረጅሜንት እዚኣ ክፍለ ሰራዊት እዚኣ ኮር እዚኣ ወዘተ ሒዘ ዝወሃበኒ ልኡኽ ምፍፃም ምንም ኣብ ጥርጥር ዘእትዎ ሕቶ ዘእትዎ ነገር የብለይን ዝብል ሙሉእ መረጋገፅታት ይህብ ነይሩ ተጋዳላይና ነመራርሓና በብደረጁ ስለዚ ትውግእ ምስ ተጀመረ ዝኾነ ነገር እውን እዚ ባዕሉ ዘዳለወ ኣሃዱ ዕርዩ ዝተኣማመነሉ ኣሃዱ ነብሲ ወከፍ ተጋዳላይ እውን ዝተዳለወላን ዝተዓጠቃን ዕጥቂ ሒዙ ዓርሰ እምነት ፈጢሩ ዝኣተወ ስለ ዝኾነ
ብጣዕሚ ከቢድ ናይ መሬት ናይ ድፋዕ ናይ ዕጥቂ ናይ ሓይሊ ሰብ በዝሒ ዝነበሮ ጸላኢ በቲ ዝደለናዮ መንገዲ ፍቲ ዝደለናዮ ኣዋን ደምሲስና ያለና እዚኣ ማለት እንታይ ማለት እያ ኩሉ ተጋዳላይና ህይወት ብጾቱን ዓቂቡ ጸላኢ ዝቀትል ኮይኑ ኣሎ ቀደም እውን ይገብሮ ነይሩ እዩ ግን ክፍተታት ነይሩ እዚ ክፍተታት እዚ መሊኡ ህይወት ብጾቱን ዓቂቡ ጸላኢ ዝቀትል ጸላኢ ዝድምስስ እዚ ማለት ከይሞተ ዝቀትል ማለት እዩ ቀዲሙ ዝመውት እንተኮይኑ እፉይ ክኸውን ይኽእል እዩ ጽኑዕ ክኸውን ይኽእል እዩ ኣብ ዕላምኡ ጥርጥር ዘይብሉ ነግፈረግ ዘይብል ክኸውን ይኽእል እዩ ግን ቀዲሙ ዝመውት እንተኮይኑ ትንደልዩ ዓወት ኣይረጋገጽ ቀዲሙ ዝቀትል ናይ ባዕሉን ናይ ብጾቱን ህይወት ዝዕቅብ ተጋዳላይ ክኸውን ኣብ ዘኽእሎ ብርኪ ክበጽሕ ክኢሉ ኣሎ ተጋዳላይ ብባዕሉ ብዓርሱ ዕርዩ ዝተኣመን ብኣሃዱ ዕርዩ ዝተኣመን ቅድሚ ውግእ ሰዓራይነቱ ኣብ ኢዱ ዝጨበጠ ሓይሊ ኮይኑ ኣሃዱ ኮይኑ ኣትዩ ናብቲ ውግእ ስለዝኾነ ከምቲ ዝረኣኹሞ እዞም ኩሎም በረኽቲ ጎቦታት ተጻድፍ ገደላት ክዛዕምዛዕ ክወፅእ እዚ ኩሉ ሳዕርን ቆጥቋጥን ዕሾኹን ክሓልፍ ንድሕሪት ዝብል ተጋዳላይ ኣይነበረን ጸጊሙኒ እሞ ከመይ ክገብር ኢሉ ዝሓትት ተጋዳላይ ኣይነበረን እኳ ደኣስ እዚኣታ መጀመርያ ዝበልካኒ ልኡኽ ወዲአ ኣለኹ ሽቶይ ተቆጻጺረ ኣለኹ ናበይ ቀጻሊ ልኡኽ ክቕጽል እዩ ዝብል እምበር ዋይ ወዲአ ኣለኹ እሞ እምበኣር ሒዙ ክዓርፈ ይብል እኳ ደኣስ ብየማኑ ወይ ብጸጋሙ ዝጸገሞም እንተሃልዮም ከምዚኣ ዝበለት ጸገም ይርኢ ኣለኹ እሞ እዚኣ ኣነ ክፈትሓ ኢሉ ምስቶም ናይ የማንን ጸጋምን ዝረዳዳእ ንብልዕሊኡ ዘለዎ ሓለፍቲ ዘፍልጥ ኣመራርሓ ኣጥሪና ኣለና እቲ ዕብይ ዝበለ ክፍተትና ዝነበረ ካብ መጀመሪኡ ናይ ታሕተዋይ ኣመራርሓ ክፍተት እዩ ላዕለዋይ ኣመራርሓ እቲ ነባር ተጋዳላይ ዝሓዞ ብብቕዓቱ እውን ብናይ ብዙሕ ግዜ ተመክሮኡ እውን ዝፍለጥ ሓይሊ እዩ ነይሩ እቲ ናይ ሕዚ መንእሰይ ግዜ ይነበረን ሓፂር ግዜ ዝኣተወ እዩ ነዚ የብቂዕኻ መዋግኢ ተዋጋኢን መዋግእን ኮይኑ ክቕጽል ምግባር እዩ ተኸቢድ ነይሩ እዚኣ ተፈጢራ ኣብ ምድላው እያ ተፈጢራ ኣብ ከይዲ እያ ተፈጢራ በቲ ውግእ ከዓ ብተግባር ተረጋጊጻ ጎልቢታ ኣላ እዚ ዝገርም ኣብ ውግእ መስዋእቲ ኣለዎ ኣብ ውግእ መቕሰልቲ ኣለዎ ምጉድዳል ኣሎ ነዞም ዝጎደሉኻ ምትካእ ድሕሪ ውግእ ልሙድ እዩ ዝጎደሉና ንምትካእ ምጭንናቕ ይፈጠርናን ጥራሕ ዘይኮነስ ሓደሽቲ ዘይፈጠርናየን ዝነበረ ኣሃርታት ክንፈጥር ሕዚ እኹል ኣመራርሓ ስለ ዘለና ንፍጠረን ኢሉ በብደረጅኡ ዘሎ ኣመራርሓ ወሲኑ ፈጢርዎን ድሕሪ ውግእ ሕሰቦ ድሕሪ ምጉድዳል እሞ ሕዚ ደኣ ከመይ ጌርና ሓድሽ ኣሃዱ ክንፈጥረ ኣይንኽእልን እቶም ዝነበሩ ኣመራርሓ ንምትካእ ዝፀገም እዚ ኣለና ኢኻ ትፅበ ብቅልል ብዝበለ ካይዳ እንተኮይኑ ሕዚ ግን ናይ ምትካእ ከም ፀገም ከም ገለመለ ዝለዓል እሹ የለን ጥራሕ ዘይኮነስ ተን ኣብ ዝሓለፈ ኣመራርሓ ይህልወናን ኢልና ዘይፈጠርናየን ዝነበርና ታሕተዎት ኣሃዱታት ሕዚ እኹል ብቑዕ ዝተፈተነ ኣመራርሓ ስለ ዘለና ንፈጥረን ኣለና ይብል ኣሎ ስለዚ ተጋዳላይና ዳርጋ ኩሉ በዚ ዝሓለፈ ኩሉ መራሓ ክኸውን ስለ ዘይኽእል ትዝበለፀ ትመርፅ ተቀዳድም እምበር ኩሉ ኣብ ናይ ታሕተዋይ ናይ መሪሕነት ፀፍሒ ብርኪ ዘብፅሖ ዕድል ረኺቡ ኣሎ እዚ ዝረኸቦ በጋጣሚ ተቐሚጡ እናተማሃረ ገለመለ ኣይኮነን ኣብ ምድላው ብተግባር ለፊዑ ረሃፁ እንጠፍጢፉ ኣፍታ ውግእ ከዓ ትኽፈል ዋጋ ኩላ ከፊሉ ዝፈጠሮ እዩ ስለዚ እቲ ጅግንነት ኩሉ ሻዋላ እንተሃለወ ካብ ግዜ ናብ ግዜ እናጎልበተ እናደመቐን እናዓበየ ዝኸይድ ከም ዝኾነ ኢኻ ትሪኦ ማለት ውፉይነት ጅግንነት ንባዕልኻ ንመስዋእቲ ቅሩብ ብምዃን
ተዋና መግለጽ እኳ እንተኾነ ግን ቶም ቀጽኢሎም ዘለዉ ምስ ክእለት ምስ መሃዛይነት ምስ ናይ ምፍጻም ተኽእሎ ምስ ናይ ምምራሕ ተኽእሎ ናተኣሃሰሩ ክመጽእ ዝኽእሉ ሕዚ ኣብ ደስ ዝብልን ኣብ ዝዕግብን ደረጃ በፂሕና ኣለና ድሕሪ 7 መዓልቲ ውግእ እውን ተን ዝበዝሓ ኣህርቷትና ከም ዘለዎ ከይዕረፋ ይቐጽላ እየን ዘለዋ ካልኣይ ሰሙን ወዲአንስ ናብ ሳልሳይ ሰሙን ይቐጽላ ኣለዋ እቲ ዝፍለጥ ናይ ግንባር ደሴ ውግእ ይካየድን ኣብ ጽቡቕ ደረጃ ንበፂሑ ስለ ዘሎ ዓሪፈን ዝነበራ ኣህርታት ጥራሕ ይኮናን ዝዋግኣ ዘለዋ ዳርጋ ተን ዝበዝሓ ክበሃል ብዝኽእል ደረጃ ኣብ ዝተፈላለየ ናይ ውግእ ቦታታት እናተንቀሳቐሳ እናተዋግኣ ዝጸንሓ ምንም ዓይነት ዕረፍቲ ዘይረኸባ ግን ተጋዳላይና ብዝፈጠሮ ልዑል ወነን ሞራልን ካብ ዓወት ናብ ዓወት እናተሰጋገረ ዝኸይድ ዘሎ እዩ ንምንታይ ከምኡ ኮይኑ እንተተባሂሉ እቲ ስትራቴጂያዊ መጥቃዕቲ ባህሪው ሓደ ግዜ ተዋጊእኻ ካልእ ግዜ እናዓረፍካ ንዕኡ ሰፊሕ ገምጋም እናካየድካ ወዘተ ክትገብረ ይፈቅድን ተቐጻጻላ እዩ ቀጻልነት ዘለዎ ተኸታታልነት ዘለዎ ስራሕ ይሓትት እዩ እዚ ባህሪ እዚ ዝተገንዘበ ሓይሊ ሰራዊት ፈጢርና ኣለና ማለት እዩ ዓወትካ እናዓቀብካ ክትከይድ ዝገብር እምበር እንደገና ከይድካ እንደገና ተደፊእካ ተመሊስካ ገለመለ ዝበሃል እውን የብሉ ሓንቲ ዓወት ኣረጋጊፅካ እቲ ዓወት ንሳ ዓቂብካ ካልእ ዓወት ግዜ ካያብካ ምርግጋፅ ዝሓትት እዩ በቲ ደረጃ ንሱ ተረዲኡ ይሰርሕ ኣሎ ተጋዳላይና ስለዚ ኣብ ተጋዳላይና በብደረጅኡ ዘሎ መራርሓን ህዝቢ ትግራይን ዕርዩ ዝተኣማመንን ዝዓግብን ዘሎ ምዃኑ እዩ ምርኣይ ዝከኣል ናይ ኩናት ቀሊል ፈጺሙ ክሕሰብ ዝኽእል ኣይኮነን ናይ ውግእ ቀሊል ፈጺሙ ክሕሰብ ዝኽእል ኣይኮነን ብተፈጥሮኡ ተናፀል ውግእ ይኹን ድምር ኩናት ዝበሃል ከቢድ እዩ ፆታ እኮ ብሂወት ሰብ እዩ ብኣካል ሰብ እዩ ብዓብዪ ሃፍቲ ዓዲ እዩ ስለዚ ሕድሕድ ውግእ ይኹን ኩናት ብጠቕላላ ከቢድ ዝተሓላለኸ ዕሩይ ፈታኒ ከም ዝኾነ ኩሉ ሰብ ክግንዘቦ ዝኽእል ይመስለኒ እዚ ኮይኑ እውን ክልተ ተጋጠምቲ ሓይልታት እዮም ዘለውዎ እቲ ኩናት እቶም ተጋጠምቲ ሓይልታት ኩሎም ነናይ ባዕሎም ዕላማ ድሌትን ስለ ዘለዎም ነዚኣ ክፍጽሙ እዮም ዝንቀሳቐሱ ብቐሊሉ ኢደ ይህበለኹ ዝብል ሓይሊ ብዙሕ ይርአን ኣብ ከም ዘሎ ኩናት ብፍላይ ከዓ ባህሪ ናይቲ ሕዚ ገጢሙና ዘሎ ጸላኢ ክንርኢ እንተለና ንህዝቢ ዝሓስብ ዘይኮነስ ናይ ባዕሉ ናይ ስልጣን ዕድመ ጥራሕ ዝሓስብ ስለ ዝኾነ ወላ ሓንቲ መዓልቲ ተውዕሎ እንተኮይና እውን ክንዲ ዝሃለቐ ይህለቕ ክንዲ ዝተወደአ ይወዳእ ጉዳዩ ስለ ዘይኮነ ብቐሊሉ ይገድፎ ኢልካ ምሕሳብ ንዓይ ኣይረአየን ክልቲኦም ሓይልታት ወላ እቲ ናይ ኤርትራ ሓይሊ ወላ እቲ ናይ ኢትዮጵያ ሓይሊ ማለት እዩ ከምዚ ዓይነት ተፈጥሮ ዘለዎም እዮም ስለዚ ጭፍራ መሓዝ ወይ ዝኾነ ቦታ መሓዝ ወዲኡ ወሎ ኢልካ ምሕሳብ ዝከኣል ኣይመስለንን ጭፍራ እኮ ንነገሩ ጭፍራት ሽሚ እምበር ጭፍራ ባዕላ እኮ ይኮነት እንታ መዋግኢት ቦታ ዋና መዋግእ ቦታ ንስኹም ትፈልጥዎ ኢኹም ቅድሚ ጭፍራ ዘሎ ናይ ሰሜን ወሎ በረኽቲ ቦታታት ኩሎም ኣብዚ ግንባር ዝተሰለፉ ክፍለ ጦራት ክበሃል ብዝኽእል ደረጃ ውይእትዎም ንሕና እውን ቅድሚ ጭፍራ ምውራዱ ዝሓይሊ እዚ ኣብዚኣ እናቆራረፅና ንወዳእ እዩ እያ ነይራ ስልትና ከምኡ ከዓ ጌርና ኢና ዝተረፈን ካልእ ካብ ድሕሪት ከምፅኦ ዝኽእልን ኣብ ታሕቲ ኣብቲ ናይ ጭፍራ ሜዳማ ቦታታት ተወሳኺ ስራሕ ዝሓትት እዩ ንዑ ኢና ሰሪሕና ማለት እዩ ሕዚ ጭፍራ ኣይኮነን ካብ ጭፍራ ቀሊል ዘይበሃል ርሕቐት ከይድና ኣለና ብፍላይ ከዓ እቲ ንየማን ዝተዓፀፈ ሓይልና እቲ ናይ ደሴ ውግእ የካይድ ኣሎ ክንብሎ ንኽእል እንታይ እዩ እዞም ውግኣት እዚኦም ድሕሪ ምክያድና ሓይሊ ጸላኢ ስለ ዝዳኸም ወላ እናምፀ እናገፈፈ እናታለለ ዛዕምዛዕ እናበለ እናምፀ ዝኾነ ሓይሊ እንተእተወ እውን ጥንካረ ናይቲ ውግእ ካብቲ ዝፀንሐ ብተነፃፃሪ ምቕናሶ ይተርፍን ኢልካ ምርኣይ ይከኣል እዩ ግን ኣብዚ ናይ ግዜ ጉዳይ ኣሎ ናይ ቀጻልነት ናይ ተኸታታልነት ጉዳይ ኣሎ
نايت عصافنت ጉዳይ አለው ዞን ጉዳይ እዚኦም ተዘይመልስካ እንደገና ክትጥዕ ዕድል እንተሂብካዮ ቅጽል ይሆል ስለዚህ አበይ ኹዳ ዝብል አነ በቦታ ክገልጽ አይደለን አይክል መወዳእቱ ግን እዚ ትግራይ ከም ዓዲ ከም ህዝቢ ከይንነብር ዝፈረደና ኃይሊ እንትጠፍእ ይዙዳ እዚ ኃይሊ እዚ ደጊሙ ወራር ደጊሙ ጨፍጫፍ ዝበሃል ነገር ክሓስብ የብሉን ማለት እዩ ክሳብ ሕዚ መቐለ ከኣቱ እየ ትግራይ እንደገና ከኣቱ እየ ብጣዕሚ ዝገርም ፕሮፓጋንዱ ካብ ዓፋር ከውጾም እየ ካብ ወሎ ከውጾም እየ ካብ ጎንደር ከውጾም እየ ይብሉ እሞ አውን ጠጠው ይብል ኣብ ትግራይ ከይደውን ከይህሉ ክገብሮም እየ ኢሉ ዋ ካውን ላዕሊ እኮ እቲ ጉዳይ ሓደ ሓዲኦም ተዛረብት እኮ ካብ ሕሊና ወዲ ሰብ ክፈሓቆለዎም ኮይሎም ናዮም ከም ህዝቢ ካብ ሕሊና ካብዚ ላዕሊ ዕርዩ ዘርአውን ክፉእን ዝኾነ ነገር ክንረከብ ንኽእል ይመስለኒ ዕርዩ እኩ እዩ ዘተሓሳስባ እዚ ዘተሓሳስባ እዚ ክጠፍእ እንተኾይኑ ዝተኣማመነሉ ከዋፍሮ ዝኽእል ሎማ ዓንቲ ጥራሕ ዘይኮነስ ጽባሕ እውን ከዋፍሮ ይኽእል ኢሉ ዝሓስቡ ኃይሊ ክነጥፍኦ ክንክእል ኣለና ኣብዚ እዋን እዚ እኮ ሕልሙን ተግባሩን ተፈላልዩ ንሱ ክኸይድ እየ እንትብል ንሕና እናኸድና ንሱ እናተፀረገ ወይ ከዓ እናተደምሰሰ ምኻዱ ከም ዘለዎ ኮይኑ ብነፈርቲ እኮ ነቲ ሰላማዊ ህዝቢ ትግራይ ነተን ሰላማውያን ትካላት ህዝቢ ትግራይ ይጭፍጭፍ ኣሎ يطفأنا له ስለዚህ ከምዚ እናሃለወ ደው ምባል ዝበሃል ኣይሕሰብ መዓዘ ነበይን ዝውስን ዝሓይል እዚ ሙሉእ ብሙሉእ ብምድምሳስ እዩ ስለዚ ኣብ ዘረኸብናዮ ቦታ ኣብ ዝበፅሕናዮ በፅሒና ዝሓይል እዚ ክንድምስሶ ክንክእል ኣለና ዝብል ኣተሓሳስባ መላእ ሰራዊትና ክትሓዝ ክኽእል ኣለዎ ብኡ ደረጃ ኣብ ሰራዊትና ሽግር የለን ድሕሪት ዝብል እውን የለን